ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ዜናታት ዝበልናዮም ብደረጃ ዓለም ብዞባና ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ጽንሑ። ላይክ፣ ሰፖርት፣ ሼር ብምግባር ድማ ኣባላት ናይዚ ቻነልን ደገፍቲ ናይቲ ስራሕናን ክትኮኑ ብኽብሪ ንዕድመኩም። ኣብ ዞባና ብዙሕ ምንቅስቃሳት ኣሎ። ንኹሉ ክንሪኦ ክንፍትን ኢና። ጎረቤት ሃገርና ትሰርሖ ዘላ ክንርኢ ኢና። ኩሉ ነገር ድማ ብደረጃ ዓለም ብዞባና ንሃገርና ዝምልከት ድማ ኣገዳሲ ትሕዝቶ ኣለኒ። ላይክ እናገበርኩም ቀጽሉ። መጀመርያ ግን በዚ ኣገዳሲ ነጥቢ ክጅምር እየ። Let's go. Immediately say, "No, no, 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 something is wrong with you. I got to impose sanctions on you. You're not right, you know. You're not like me." But in Asia, we say, "No, no, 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 no. Because I know you're very different. And I'm very different from you." But then we must understand each other. I mean, one of the worst things that the Anglo-Saxon media does is to constantly insult leaders. Xi Jinping, Putin, whoever, you know. ትሪእዎ ዘለኹም my favorite፣ ኣብዚ ቻነል ቀጻሊ ንሪኦ ሊቀ ሊቃውንቲ ኢለ ዝሰምዮ ኣነ ፕሮፌሰር ኪሾር ማሕቡባኒ ዝበሃል ወዲ ሲንጋፖር ኮይኑ ብዛዕባ ምዕራባዊ ሚድያ ኣብ ካልእ ዓለም ንዘለዉ ሃገራትን ፖለቲካዊ ኣካይዳን ኣተሓሳስባን ምቁሻሽን ምንኣኣስን ባህሪ ናቶም እዩ። እዚ ኣካይዳ እዚ ግን ማዕሪኦም ኣብ ዩኒቨርሲታቶም ተማሂሩ ዝለዓለ ደረጃ ዝበፅሐ እዩ። ኩሉ ግዜ ምዕራባውያን ሃገራት ኣነ ዝበልኩኻ ጥራይ ግበር፣ ዓቢ ዲኻ ንእሽተይ ዲኻ፣ እንታይ እዩ ታሪኽካ፣ ኣመፃፅኻ ከመይ እዩ ኣይፈልጡን እዮም። ብግምጣሉ እንታይ ይብለኩም ኣሎ? እዚ ድማ ክንመሃሮ ኢለ ደምፆ ዘሎ ከርእየኩም ስለ ዝኾንኩ እየ። እንታይ ይብል ኣሎ? ነዚኣ ዘረባ ኣምፅያ ዘለኹ ኣገዳሲ ትሕዝቶ ሼር ገብር ስለ ዝኾንኩ እየ። ኣብ ኤስያ ዘሎ ሲቪላይዜሽንስ ናይ ቻይና ድዩ፣ ናይ ህንዲ ድዩ፣ ናይ ኢንዶኔዝያ ድዩ፣ ወትኤቨር እንድሕር ወሲድካ ኤስያውያን ካባይ ከም ትፍለ ይፈልጠካ እየ፣ ከማይ ከም ዘይኮንካ ይፈልጥ እየ፣ ግን ንረዳዳእ ዝብል ኣተሓሳስባ እዩ ዘለና። ከማይ ስለ ዘይኮንካ ሕማቕ ኢኻ፣ ክፉእ ኢኻ፣ ድኹም ኢኻ፣ ሰይጣን ኢኻ ኣይንብልን ኢና ኢሉ። ንሕና እዛ ሕጂ ኣቲናያ ዘለና ዘበን 21 ክፍለ ዘበን፣ ዘበን ናይ ኤስያ ኢሉ እዩ ዝረቁሓ እሱ። ኩሉ እቲ ነገር ዝብሎ ድማ ምዕራባዊ ዓለም ጂኦፖለቲካሊ ወይ እውን ፖለቲካሊ ንቅሓት ናቱ ንታሕቲ ገፁ ይኸይድ ከም ዘሎን ኤስያ ድማ ናይ ምፅዋር ዓቕሚ ናቱ፣ ናይ ምርድዳእ ዓቕሚ ናቱ፣ ናይ ሳይንስ ዓቕሚ ናቱ፣ ናይ ቴክኖሎጂ ዓቕሚ ናቱ ንላዕሊ ይመፅእ ከም ዘሎን፣ ስለዚ ምዕራባዊ ዓለም ካብ ምክትታል ክንጥንቀቕ ኣለና እናበለ እዩ ዝዛረብ። ምዕራባዊ ሚድያ ብፍላይ ኣንግሎ ሳክሰን ዝብሎ ዘሎ ኣሜሪካ፣ እንግሊዝ፣ ኩሎም እንግሊሽ ዝዛረቡ ኤውሮጳውያን ማለት እዩ። Excuse me, who gave you the right to insult these leaders? Who? Who do you think you are? Because what it did was that it put the Western mind to sleep at precisely the time when Asia, especially China and India, were waking up. And you know, I'm shocked that very few Americans know. Get ready for one of the እሱ እንታይ ዝብል ዘሎ? መን እዩ ስልጣን ሂብኩም እባ ንካልኦት መራሕቲ ሕማቓት እዮም፣ ከምዚ እዮም፣ ዲክታተራት እዮም፣ ሰይጣናት እዮም ክትብሉ? ንስኹም ከ እንታይ ኢኹም? መን እዩ ንስኻትኩም ሓለፍቲ ናይ ዓለም ገይርኩም ንሃገራት ብዝመስልዎን ክኸዱ ዝኽእሉ? ኣብ ዓለም እቲ ዝለዓለ ስልጣን ወይ እውን ሓይሊ ልኡላውነት እዩ ዝበሃል። ሓንቲ ሃገር ልኡላዊት ተኾይና ኣብ ልዕሊኣ ስልጣን የብልካን። ልኡላውነት ዝለዓለ ለቨል ናይ ሃገራት እዩ። ስለዚ ሓንቲ ሃገር ልኡላዊት ተኾይና ብድመሰላ መንገዲ ክትከይድ ትኽእል። ኣሜሪካ ወይ ኤውሮፓ ልዕልና ኣብ ልዕሊ ኤርትራ ስለ ዘለዎም ኣይኮኑን። ኤርትራ ሕማቕ እያ ዶ ሰሜን ኮርያ ዶ? ንሰሜን ኮርያ ከመን ፅረፋ ኢልካ፣ ልኡላዊት ሃገር እያ። እቶም ህዝቢ ኣብኣ ዘለዉ ነቲ መራሒ ናቶም ኣይደለይዎን፣ ንሶም እዮም ዝቕይርዎ። ናትካ ስራሕ ኣይኮነን። ኣብ ዋሽንግተን ዘለኻ፣ ብራስልስ ዘለኻ ናትካ ስራሕ ኣይኮነን። ሎንደን፣ ፓሪስ፣ በርሊን ዘለኻ ናትካ ስራሕ ኣይኮነን እሱ። ነፍሲ ወከፍ ሃገር ናታ ዕዮ፣ ናታ ኣካይዳ እዩ ዘለዋ። ልኡላውነት ድማ ናይ እቲ ፕሪንሲፕል ወይ ካብ መትከል ናይ ሕቡራት ሃገራት ወይ እውን ሕብረት ኣፍሪካ ልኡላውነት ናይ ሃገራት ክኽበር ክኽእል ኣለዎ፣ ሃገራት ብዝመስለን ክኸዳ ኣለወን ዝብል እዩ። ነዚ ስለምንታይ እየ ደምፃልኩም ዘሎ? ከተሓዘልኩም ስለ ዝኾንኩ። ስምዕዎ እስከ ኣብዚ ሕጂ። US seems so concerned about the rise of China. One big reason is China's incredible infrastructure, which is transforming the country into a global powerhouse. Take its high-speed rail network, for instance. It's the largest in the world, spanning over 42,000 kilometers, and can whisk passengers from Beijing to ሓደ ካብቲ ኣሜሪካ ቀጻሊ ብዛዕባ ቻይና ትዛረቦ ብፍጹም እውን ጽቡቕ ነገር ክዛረቡ ዘይደልዩ ስለምንታይ እዩ እንድሕር ኢልና፣ ክነዓቕ ዘይክእል ወይ እውን ሸለል ኢልና ክንሓልፎ ዘይንኽእል ኣመና መስተንክራዊ ዝኾነ ቁጠባዊ ዝላ ወይ እውን ናህሪ ናይ ቁጠባውን ቴክኖሎጂካውን ካልእ ናይ ትሕተ ቅርጺ ናይ ሳይንስ ምዕባለን ዝላን ስለ ዘሎ እዩ። ረእይዎ እዚ ስእሊ እዚ። 2008 ኣነ ኤውሮጳ ኣትየ። 2008 ኣነ ኤውሮጳ ኣትየ። 2008 ኣነ ኤውሮጳ ክኣቱ ከለኹ ኣብ ትሬን ዝነበረ መንገዲ ባቡር ረእይዎ። ናይ ባቡር መስመራት ረእይዎ። እቲ ብጸጋም ዘሎ ማለት እዩ። ጀስት ክልተ ሰለስተ ላይን ነይረን። 2020፣ ኣብ መንጎ 2008ን 2020 12 ዓመት እዩ ዘሎ። ኣብ ውሽጢ 12 ዓመት እሞ ኸዓ ቻይና ማለት ንእሽተይ ሃገር ኣይኮነን፣ ኣዝዩ ሰፊሕ ሃገር እዩ። ኢማጅን ረእይዎ ከመይ ገይሮም ከም ዓራት ገይሮም ሰፊዮም ነቲ ዓዲ። እዚ ኣብቲ ናይ መንገዲ ባቡርን ካልእን ጥራይ እዩ። ኣብ ካልእ ኢንክረድብል ብቓላት ክትገልጾ ዘይትኽእል ቁጠባዊ ዝላ እዩ ዝረአ ዘሎ። ነዚ ተኣምራታዊ ዝኾነ ቁጠባዊ ዝላ ኣሜሪካ ብኸመይ ክገልጽዎ ኣለዎም? ከናእስዎ ኣለዎም። ምኽንያቱ ምስዚ ክወዳደር ዝኽእል ዓቕሚ የብሎምን። ንቐጽል ሚራክል ክትርእዩ ኢኹም። That's why ድማ እንታይ ኢለ ነዚ ናይ ቻይና ዘምጻልኩም ዘለኹ። ቻይና ካብ 2008 ናብ 2020 ንክንድዚ ሃገር ዕቤት ዘለዎ፣ ክንድዚ ብዝሒ ህዝቢ ዘለዎ፣ ፍሉይ ጸጋታት እውን ዘይብሉ፣ ክንድዚ ቅልጡፍ ዝኾነ ዝላ እንተገይሮም፣ ኤርትራ ልኡላውነታን ርግኣታን ተውሒሳ፣ ምስቲ ዘሎ ጸጋታት ናታ፣ ምስቲ ኩሉ ዘለዋ ስትራቴጂካዊ ኣቀማምጣ፣ ኣብ ሓጺር ግዜ ዝቐልጠፈ ዝላ ንክትገብር ክሳዕ ክንደይ ከም ዝከኣል፣ ይከኣል እዩ ክብለኩም ኢለ። ሕጂ ብዘሎ ጥራይ ትወስንዎ። ኤርትራ ዝሓለፈ ዓመታት ዝኾነ ነገር ንኸይትገብር ብኢዳን እግራን እያ ተኣሲራ ነይራ። ስቲል ከምኡ እያ ዘላ። ግን ካብኡ ናብኡ ይሓይሽ ሕጂ። ስለዚ ሓንሳብ እቲ መንገዲ ምስ ተኸፍተ ሓድነትናን ጥምረትናን ጥራሕ ኣሐይልና ብሓደ ክንሰርሕ ተጀሚርና እቲ ዝላ ኣብ ውሽጢ ሓፂር ግዜ ዘይትልለ ሃገር ክትሃንፅ ትኽእል ኢኻ። ኣነ ናተይ ቻነል ድማ ነባሪ መንግስቲ የለን። ኣብ ኤርትራ ዘሎ መንግስቲ ክትፈትዎ ፅቡቕ፣ እንተደይፈቲኻዮ ድማ ካልእ መንግስቲ ክመፅእ እዩ። ሃገር ግን ክትቅፅል እያ። ስለዚ ኩላትና ኣብ መንግስቲ ብዘለና ዘይምዕጋብ ወይ እውን ዘይምሕጓስ ነቲ ሃገር ቡ ጌርካ ፈሪድካ ምስ ጓናን ምስ ፀላኢን ዝመክር ዘሎ ፎእ ክትብሎ ክትክእል ኣለካ። ዘይበፃሕናዮ ጉዕዞ ናይ ቁጠባዊ ልምዓት ክንበፅሖ ኢና። በቲ ዘለና በፂሕናዮ ዘለና ሰማይ በፂሕናዮ ኣኽለና ይብል ኣለኹ፣ ጌና ኣይተበገስናን ኣለና። መሰረት ጥራይ ተሃኒፁ ዘሎ ካልእ ኣብ ኤክስፖርት ዝገበርኮ ድሓር ከርእየኩም እየ። ስለዚ ከተሓዘልኩም እየ። ንመለስ እስከ። Shanghai, a distance of 1,300 kilometers, in just under 5 hours. Compare that to the US, where high-speed rail barely exists. China's not just leading in railways, though. Its highways stretch over 160,000 kilometers, making it the longest in the world, and its ports, like the one in Shanghai, are among the busiest on the planet. China's cities are also jaw-dropping. Shanghai, Shenzhen, and other urban centers are packed with futuristic skyscrapers and smart city technology. In fact, between 2011 and 2013, China used more cement than the US did in the entire 20th century. ነዚኣ ቻርት እዚኣ ጥራይ ምስ ረኣኹም ናይ ኣሜሪካ ዝሓለፈ 100 ዓመት ታሪኽ ኣብኡ ከሎ ክርዳኣኩም ይኽእል እዩ። 100 ዓመት ሲሚንቶ፣ ሲሚንቶ ማለት እንታይ ማለት እዩ? ንህንፃ ትጥቀመሉ እዩ። ኣብ ህንፃ እንተለኻ፣ ኣብ ኮንስትራክሽን እንተለኻ ኢኻ ሲሚንቶ ትጥቀም። ኣሜሪካ ኣብ ዝሓለፈ 100 ዓመት ዝተጠቀመቶ ደረጃ ሲሚንቶን ቻይና ኣብ ዝሓለፈ ኣብ መንጎ 11ን 13ን ኣብ 3 ዓመት ዝተጠቀመትሉ ሲሚንቶን ናይ ቻይና ይዓቢ። So, I mean, guys, ቃላት ይሓፅረኒ ነዚ ናይ ቁጠባ ዝላ ናይ ቁጠባ፣ ዝላ ናይ ትሕተ ቅርፂ ንክገልፆ እኹል ቃላት የለን። ኩሉ እዚ ዝብሎ ዘለኹ ናይ ቻይና ዓወት ወይ እውን ዝላ ተኣምር ስለ ዝኾነ ንዑ ክዝምር ኢለ ኣይኮንኩን። ይከኣል እዩ፣ ንሕና እውን ክንበፅሖ ንኽእል ኢና ነዚ። ምኽንያቱ ካብ ቻይና ዝፈልየና ፃዕራም ህዝቢ ኣለና፣ ካብ ቻይና ዝፈልየና ግን ፀጋታት ኣለና። ንሕና ቻይና የብሎም ብዙሕ ፃዕራም ህዝቢ ጥራይ ዘለዎም፣ በሊሕ ህዝቢ ኣለዎም። ልዕሊ ማንም ፀጋ ኣብ ዓለም ድማ ህዝቢ ምዃኑ በዚ ንርኢ ኣለና። ኣሜሪካ ኣብ ዝሓለፈ 100 ዓመት ዝተጠቀመትሉ ኮንክሪት፣ ኮንክሪት ንህንፃ ዓበይቲ ትሕተ ቅርፂ ንክሰርሕ 100 ዓመት ዝተጠቀመትሉ፣ ዝሓለፈ ቻይና ኣብ 3 ዓመት ዝተጠቀመትሉ 6.6 ጊጋ ቶን ክኸውን ከሎ ናይ ኣሜሪካ ግን 4.5 ጊጋ ቶን። እንታይ ማለት እዩ እዚ? ኩሉ እቲ ታሪክ ኣብዚ ኣይተወዲኡ ዘሎ። ኣሜሪካ ዝሓለፈ 100 ዓመት እንትርፎ ሃገራት ከተዕኑ፣ ቦምብ ክትገብር፣ ክትፍንጅር፣ ከተቃፅል እምበር ህንፃ ክትሰርሕ፣ ቢንቶ ክትሰርሕ፣ ፅርግያ ክትሰርሕ ኣይሓለፈትን። That's why ትሕተ ቅርፂ ናይ ኣሜሪካ ዓንዩ እዩ። ክራምብሊንግ፣ በቃ ጥዋዕዋዕ ዝበለ ኤሮጳ ካብኡ ይገድድ። ስለዚ ኣይሃንፁን እዮም ዘለዉ እዚኣቶም፣ ኣይሃንፁን እዮም፣ ኣቋሪፆም እዮም። ልክዕ ከምቲ ኣብ ህንፃ ጠጠው ኢሉ ዘሎ ርእሶም እውን ከምኡ ጠጠው ኢሉ እዩ። የስ፣ ኣሜሪካ እዚ ኩሉ ሲቪላይዜሽንስ ካብ ህንድን ካብ ቻይናን ዝመፁ እዮም። ነቲ ኢኖቬሽን ሰንተር ኩሉ እቲ ቴክኖሎጂ ካምፓኒ ናቶም ረእይዎም። መን ይመርሖ ኣሎ? መን እዮም እቶም ሶፍትዌር ኢንጂነርስ? ዝበዝሑ ኤስያውያን እዮም። ተረዲኹም ኣለኹም? ኤስያውያን ኢንጂነርስ እዩ ነቲ ናይ ኣሜሪካ ኮርፖሬሽንስ እተን ውሑዳት ዘለዋ ዝኣልይዎን ዘለዉ። ስለዚ እቲ ምዕራባዊ ዓለም ዲክላይን ክገብር ካብ ዝጅምር ነዊሕ ገይሩ እዩ። እዚኣ ዛንታ ጥራይ ዘክሩ። 3 ዓመት ዝተጠቀመቶ ኮንክሪት ናይ ቻይና ኣብ ዝሓለፈ 100 ዓመት ኣሜሪካ ክንድኡ ኣይተጠቐመትን። እዚ ድማ መረዳእታ ናይቲ ዝግበር ዘሎ ቁጠባዊ ዝላ እዩ። እዚ ዝውፅኢቱ ድማ ንዓለም ኣነ ክምህረኩም እየ ዴሞክራሲ። Thank you, but thank you, but thank you። የቐንየልና። ዴሞክራሲኹምን ስነ ሓሳብኩምን ኣብ ጁባኹም ግበርዎ። ሰብ ብዝመስሎ እንተኸደ ክትቀድሕ እንተደሊኻ ወይ እውን ካብ ካልእ ክትርኢ ናይ ግድን እንድሕር ኮይኑ ቁፅሪ 1ን ቁፅሪ 2ን ቁፅሪ 3ን ቁፅሪ 4ን ቁፅሪ 5ን ቻይና ጥራይ እዩ። Nothing else። ብወታደራዊ፣ ብቁጠባዊ፣ ብዲስፕሊን፣ ብትምህርቲ፣ ብሳይንስ፣ ብኩሉ ካልእ ሃገር ኣይትጠምት። Just ንቻይና ገጽካ ጠምት። That's enough for you። ንኤርትራ ቻይና ኣብነት ተወሲድና ብኩሉ ደረጃ፣ ብሕርሻ ብገለመለ እኽልቲ እያ ንዓና ብኩሉ መንገዲ። እቲ ካልእ ኩሉ ይትረፍካ። መጽሓፍቲ ናቶም ኣይተንብብ ድሕሪ ክኢልካ ንእሽተይ ተለኻ። ንሕና ብዙሕ ኣንቢብና ኢና። It's okay። ናይ ካልእ ኣንቢብካ ምፍላጥ ሕማቕ ኣይኮነን፣ ግን ንምዕባለ ዝምልከት ክኸውን ከሎ ግን is a very good example። መወዳድርቲ ዘይብሉ ዝላ ኢና ንርኢ ዘለና። About 6.6 gigatons. And let's not forget the Belt and Road Initiative, China's ambitious global infrastructure project. The BRI has already seen over 2,000 projects completed, from roads to ports, across more than 140 countries. By building new trade routes and connections across Asia, Europe, and Africa, China is reshaping global trade and positioning itself as a central player in the world economy. So the big question is, how did China get so good at building infrastructure? ሕጂ እንታይ እየ ክብለኩም ደልየ ዘለኹ? ኣሜሪካ ንዓለምና ክትምህራ፣ ንሕና ኢና ፈላጣት፣ ንሕና ኢና ክኢላታት፣ ናትና ስምዑ ይብሉና። ንኣሜሪካ እንተተኸቲልካ እንተስዒብካ እንታይ ኢኻ ክትከውን ትኽእል? ንኣሜሪካ እንተስዒብካ ካብ ኣሜሪካ ኢኻ ክትከውን ትኽእል። ናይ ኣሜሪካ ፖለቲካ እንተተማሂርካ ካብ ናይ ኣሜሪካ ሕንፍሽፍሽ ዘሎ ፖለቲካ ኢኻ ትከይድ። ቁጠባ እንተኮይኑ ውሑዳት ንኩሉ እቲ ሃብቲ ዝመልክዎ ኢኻ ክትርኢ። ብኩሉ መንገዲ ብሕብረተሰብ ተሪኻ ምውላድ ጠጠው ተብሎ ከም ኤውሮጳ፣ ሕብረተሰብካ ንታሕቲ ገጹ ይኸይድ። ኩሉ እዚ ንሪኦ ዘለና ግብረ ሰዶማውነትን ክፉን ካብ ኣሜሪካ ንሪኦ መብዛሕትኡ ሕማቕ እዩ። ኣብዚ ሕጂ ዘላቶ ቀደም ከምኡ ነበረትን፣ ኣብዚ ሕጂ ዘላቶ ግን እቲ ዝኸፈ መልክዕ እዩ ዘሎ። ስለዚ ንምዕባለ ክንርኢ ከለና ዝምዕብል ዘሎ ብዘረባ ዘይኮነ ብተግባር ዘይዛረቡ ዝሰርሑ ጥራይ ንርኢ ኣለና። ስለዚ I urge ኩሉ እዚ ኣብዚ ቻነል ዘሎ ብዛዕባ ቻይና ክፉት ሓንጎል ክህልወና ክኽእል ኣለዎ። ስለምንታይ ንሳቶም ንነብሶም ኮይኖም እቲ ዝበለጸ ትሕተ ቅርጺ ኣብ ኣፍሪቃ ትርእዮ ዘለኻ ኩሉ እቲ ትሕተ ቅርጺ ኣብ ኣፍሪቃ ዝረኣኻዮ ናይ ኣሜሪካ ኣይኮነን፣ ናይ ኤውሮጳ ኣይኮነን፣ እንታይ ደኣ ናይ ቻይና። ንነብስና ጥራይ ከይኮኑ ከዓ በዚ ናይ BRI ዝበሃል ዘሎ ድማ ናብ ኣፍሪቃ ክሳብ 2,000 ዝኸውን ፕሮጀክታት ሰሪሖም ኣለዉ። ስለዚ ብዛዕባ ቻይና ጽቡቕ ክንዛረብ ከለና ንኤርትራ ፍሉይ ስለ ዝገበሩላ ወይ እውን ንጆርጆ ገንዘብ ስለ ዝሃብዎ ኣይኮነን። ዋላ ሓንቲ በንጻር ንቻይና ጽቡቕ ምዝራብ ሕማቕ እዩ ከማን ኣብ ዩቱብ። ቻይና ትወድቕ ኣላ እንተልካ እዩ ቫይራል ዝኾን ቪድዮኻ። ምክንያቱ ዩቱብ ኣካል ናይ ኣሜሪካ ስለ ዝኾነ ሕማቕ ናይ ቻይና ክጉስጉሱ ዓጢቖም ስለ ዘለዉ። That's why China is collapsing፣ ቻይና ከምዚ ትኸውን ኣላ ዝብል ትሕዝቶታት ብብዝሒ ንርእዮ ዘለና ካብ ዜሮ ዝተበገሰ ኣይኮነን። ስለዚ ኩሉ ግዜ ክብለኩም ዝደሊ ትኽክለኛ ሓበሬታ፣ ትኽክለኛ ፍልጠት እንድሕር ሒዝና ትኽክለኛ ዕቤት ክንገብር ንኽእል። ኣነ ዝነግረኩም ድማ ከመይ ጌርና ክንዓቢ ንኽእል፣ ከመይ ጌርና ትኽክለኛ ኣተሓሳስባ ሒዝና ሃገርና ምህናፅ፣ ሎሚ ዘለናዮ ዘይኮነ ፅባሕ ክንኮኖ ንኽእል ምጥማት የድሊ። ሓንቲ ቻርት ክበኩም እየ። I think ዳውንሎድ ገይረያ ኣለኹ መስለኒ። If I find it። ንሳ ነቲ ኩሉ ዝብልዎ ዘሎ ፕሮፓጋንዳ ፅቡቅ ገይራ ክትገልፀልና ስለ ትኽእል እያ። Where is that chart, man? There is a ሓንቲ ፋይል ነይራትኒ። Give me a second, I'm gonna search for it. The past 200 years, you had one dominant civilization, Western civilization. The 21st century will be characterized by what I call three M's: multi-civilizational, multipolar, and multilateral, meaning you've got to have lots of meetings for people to resolve all these things. Now, እዚኣ ንኣትዋ ዘለና ዘበን 21 ክፍለ ዘበን ኣቲናያ ዘለና ዘበን፣ ሶሪ፣ ሰለስተ ረቋሒታት ክህልዋ እዩ። ሓደ ማልቲ ሲቪላይዜሽን፣ ዝሓለፈ 200 ዓመት ዌስተርን ምዕራባዊ ሲቪላይዜሽን ንሕና ኢና ፈላጣት ኩሉ ናትና እዩ ብዝብል ዶሚኔት ገይሩ እናጨፍጨፈ ይነብር ነይሩ። ብሕጂ ንኣትዎ ዘለና ግን ናይ ቻይና ሲቪላይዜሽን ክህሉ እዩ፣ ናይ ኢንድያ ሲቪላይዜሽን ክህሉ እዩ፣ ናይ ራሻ ክህሉ እዩ፣ ናይ ካልኦት ክህሉ እዩ። ስለዚ መሪፅካ ካብ ኩሉ ፀፅቡቕ ክትወስድ ትኽእል ኢኻ። ካልኣይ ድማ ማልቲፖላር፣ ሓደ ሓይሊ ዘይኮነ ብዙሓት ሓይልታት ዘለዎ፣ ከምኡ ድማ ማልቲላተራል ድማ ኣብ ዝተፈላለየ መጋባእያታት ዝተፈላለየ ሽርክነት ክህሉ እዩ። ናይ ኣሜሪካን ኤውሮጳን በዚያ ክንወዲ ኢና። ስምዕዎ ሕጂ። The reason why you will have this multi-civilizational, multipolar, multilateral world is that you've got to learn to deal with societies who are not like you at all, right? Who are the opposite of you. And, you know, one reason why American diplomacy has run into a ditch and European diplomacy has run into a ditch is because as soon as they come across a society which is not like them, which is different from them, they immediately say, "No, no, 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 something is wrong with you. I got to impose sanctions on you. You're not right. You know, you're not like me." But in Asia, we say, "No, no, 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 no." እንታይ እዮም ዝብሉ ዘለዉ? ሓደ ካብቲ ንኣትዎ ዘለና መድረኽ፣ ሓደ ካብቲ ናይ ኣሜሪካ ወይ እውን ናይ ኤውሮጳ ዲፕሎማሲ ንቁልቁለት ዝወድቕ ዘሎ፣ ዝጠፍእ ዘሎ ስለምንታይ እንድሕር ኢልና፣ ኣብ ዝኾነ ይኹን ዓለም ከይዶም ምሳኻ ሓደ ንዘይኮኑ፣ በንጻሩ ኣንጻር ናትካ ኣተሓሳስባ ወይ እውን ከም ናትካ ባህሊ፣ ከም ናትካ ኣነባብራ፣ ከም ናትካ ጠቕላላ ምስ ናትካ ዘይተሓዝ ኣነባብራ ንዘለዎም ክረኽቡ ከለዉ እንታይ እዮም ዝብሉ ኢሉ? ተጋጊኻ ኣለኻ፣ እስኻ ሕማቕ ኣለኻ፣ ናትካ ሕማቕ እዩ፣ ናትካ ክፉእ እዩ፣ ናትካ ድሑር እዩ ብምባል ክፈርዱ እዮም ዝጅምሩ። ካልኦት ዓለማት ግን ከምኡ ኣይኮኑን። ናተይ፣ እስኻ ካባይ ትፍለ ኢኻ፣ ዝተፈላለና ኢና፣ ብኸመይ ብሓደ ክንሰርሕ ንኽእል? ኣፍሪቃ ንቻይና ደናቑር ኢኹም ተቐየሩ ኣይበለቶምን ክሳብ ሕጂ። ንስኻትኩም ንሕና ነናትና ኣሰራርሓ ኣሎ፣ ከመይ ጌርና ሓቢርና ክንሰርሕ ንኽእል? ስለዚ እዚ ቋንቋ እዚ ስለ ዘይተማሃርዎ ኤውሮጳውያን ኣሜሪካውያን ሕጂ ይመሃርዎ ኣለዉ በፍንጮ። ኣብ ቻይና ከይዶም ኣሮጋንስ የብሎምን፣ ምክንያቱ ትዕቢት ናቶም መሬት ዘቢጡ እዩ። ኤውሮጳውያን ኦልሬዲ መሬት ዘቢጡ እዩ። ምስ ቻይና ክወዳደር ዝኽእል ቴክኖሎጂ ከም ዘይብሎም ከርእየኩም እየ። ዋላ ኣሜሪካ እውን እታ ኢጎ ጥራይ እያ ዘላ። ነዚኣ ስምዕዋ እስከ። In the race that could redefine global power dynamics for centuries to come, Beijing has just taken a commanding lead. Chinese scientists have created temperatures six times hotter than the core of our actual sun, potentially unlocking unlimited clean energy while Western competitors fall behind. Take a look at this report. China is pushing the boundaries of energy technology. A breakthrough in nuclear fusion brings the world closer to an era of limitless power. So ቻይና ሓድሽ ቴክኖሎጂ ምሂዛ ኣላ። እዚ ቴክኖሎጂ እዚ ድማ ተራ ቴክኖሎጂ ኣይኮነን፣ ብሬክትሩ እዩ ዝበሃል። እዚ ከዓ ፀሓይ ትፈልጥዋ፣ ናይ ፀሓይ ሙቐት፣ ዝለዓለ ሙቐት ንፈልጦ ናይ ፀሓይ እዩ ዝበሃል። ካባና ኣሽሓት ኪሎ ሜተራት ርሒቓ ከላ ክሳዕ ክንደይ ይስምዓና ኣሎ። ኣብዚ ኣብ ጥቃ እንተቐሪብካ እንታይ ክኸውን ይኽእል? ክትቀርብ ኣይትኽእልን ኢኻ፣ ቀደም ሃፊፍካ ኣለኻ። ካብቲ ናይ ፀሓይ ሙቐት ዘይኮነሲ እቲ ቀንዲ ማእከል ናይ ፀሓይ ካብኡ ንላዕሊ ሙቐት ዘለዎ ኤነርጂ ከውፅእ ዝኽእል ቦታ ረኺቦም ኣለዉ ይብለና ኣሎ። ስለዚ እዚ ድማ ክሳዕ ክንደይ ኣርቲፊሻል ሳን ካብ ፀሓይ ንላዕሊ ዝብርትዕ reaches 100 million degrees for 1000 second። ስለዚ 100 ሚልዮን ዲግሪ፣ 30 ዲግሪ ክሳዕ ክንደይ ከቃፅለን፣ 35 ኣብ ኤውሮጳ እንተኣትዩ ዳርጋ ትምህርታ ጠጠው ብል እዩ ንግዚኡ። 100 ሚልዮን ክበፅሕ ዝኽእል ቴምፕሬቸር ሙቐት ከልብ ዘለዎ ኤነርጂ ከማዕብሉ ክኢሎም ኣለዉ። This is breakthrough። ቀፃሊ ንሰምዖ ዘለና ድማ ኣብ ቻይና ቴክኖሎጂካዊ ዝላ መወዳድርቲ የብሉን። Chinese scientists have shattered temperature barriers previously thought impossible. In a laboratory, a fusion reactor has reached a blistering 100 million degrees Celsius. That's six times hotter than the sun's core, potentially unlocking the holy grail of energy production. At the forefront of this development is China's experimental advanced superconducting tokamak. This extraordinary feat brings humanity closer to harnessing At this report. እንታይ እስከ ንርኢ ኣለና መሲልኩም? ዶናልድ ትራምፕ ክምረፅ ከሎ እንታይ ይብል ነይሩ እስከ? ኩሉ ኤነርጂ ካብ መሬት ዘሎ ነዳዲ ድሪል ቤቢ፣ በቃ ነዳዲ ከም ድሌትና ኣውፂእና ክንጥቀም ኢና። ፈጠራውነት ዝበሃል የለን። ቻይና ኸ ነዳዲ የብሎምን። ስለዚ think out of the box። ነዳዲ ስለ ዘይብልና መወዳእታ ዘይብሉ ኤነርጂ ካበይ ክንረክብ ንኽእል? ዓበይቲ ዲጋታት ብምህናፅ፣ ሶላር ኤነርጂ ደይንጥቀመሉ መሬት ሶላር ጌርና ኤነርጂ ኣኪብና ናብ ከተማታትና ምዝርጋሕ፣ ዊንድ ኤነርጂ፣ ሕጂ ድማ እዚ ኒኩለር ወይ ከዓ ፊውዥን ኤነርጂ ከዓ ብዝለዓለ ደረጃ። ስለዚ ኤቭሪዌር ስለ ንዘይብሎም ብሓንጎል ክሰግርዎ ይፍትኑ ኣለዉ። ኣሜሪካ ሓያል ዝገበራ እውን ኢኖቬሽን እዩ ነይሩ። ነቲ ኢኖቬሽን ብዝለዓለ ደረጃ ብኦርጋናይዝድ መንገዲ ዝገብሮ ዘሎ ሃገር እንተሎ ኣብ ዓለምና ሕጂ ቻይና እዩ። And this is a miracle። ኣብ ኩሉ ዓውዲ ድማ ቻይና ዶሚኔት እናገበረቶ ትኸይድ ኣላ። And no wonder እቲ ኩነታት ንሪኦ ዘለና ንደቂ ሰባት ዓቢ ተራ ክህልዎ እዩ። ናብ ቻይና ተፀጊዕካ ብዛዕባ ቻይና ትምህርቲ ናይ ቻይና ሞዴል ምኽታል ማለት ድማ ኣብ ኩሉ ዓውዲ ከዕውተካ ዝኽእል ሞዴል፣ ኣብ ኩሉ ዓውዲ ዝላ ከምፃልካ ዝኽእል ሞዴል ኢና ንዛረብ ዘለና። ስለዚ እቲ ሳይንሳዊ ኮንሰፕት ናቱ ኣብ ካልእ ከይድኩም ክትርእይዎ ትኽእሉ። ግን ሓደ ኣብ ክሳብ 100 ሚልዮን ሙቐት ከማዕብል ዝኽእል ክፈጥሩ ከም ዝኸኣሉ ኣብቲ ናቶም ላቦራቶሪ በፂሖሞ ዘለዉ እዩ። ናብ ኢንዳስትሪያል ፕሮዳክሽን ድማ ክንዲ ቻይና ዝኽእሎ የለን። ሓንቲ እዚኣ ገይረ ብኣ ገይረ ክሰግር እየ ናብ ኤሮፓ፣ ናብ ኣሜሪካ ማለት እዩ። ሓደ ነገር የወዳድሩ ኣለዉ። ዶናልድ ትራምፕ ንኣሜሪካ ሜክ ኣሜሪካ ግሬት ኢሉ ፈኸራ ይገብር ኣሎ። እቲ ሓቂ ግን ክሪኦ ከለና እንታይ ኢሎም ነይሮም? Industrial electricity consumption is three times of ኣብ ኢንዱስትሪ ደረጃ ኤሌክትሪክሲቲ ክሳዕ ክንደይ ኤሌክትሪክ ትጥቀም ውፅኢት ናይቲ ኢንዱስትሪ ዕቤት ናትካ ብኡ እዩ ዝዕቀን። ስለዚ ቻይና ሰለስተ ዕፅፊ ናይ ኤሌክትሪሲቲ ንኢንዳስትሪ ናታ ትጥቀም። ሓደ ስቲል ፕሮዳክሽን ማለት እዚ ናይ ሓፂን ስቲል ፕሮዳክሽን ናትካ ኢንዱስትሪ ክሳዕ ክንደይ ዓቢ ምዃኑ ብኡ እዩ ዝዕቀን። ምክንያቱ ተፍሪ እንተለካ ማኒፋክቸሪንግ እንተለካ ስቲል የድልየካ እዩ። ስለዚ ስቲል ፕሮዳክሽን 16 ዕፅፊ ናይ ኣሜሪካ ማለት እዩ። ሺፕ ቢልዲንግ መራኽብ ምስራሕ ንግዲ ይኹን ንኩናት ይኹን ንካልእ ዘድልየካ ሺፕ ቢልዲንግ ናይ ቻይና ብቅዓት 400 ግዜ ይዓቢ ካብ ናይ ኣሜሪካ። ኮስሜቲክ ሰሜንት፣ ሶሪ፣ ሰሜንት ፕሮዳክሽን ሲሚንቶ ዘፍርይዎ 57 ፐርሰንት ካብ ናይ ዓለም ይዓቢ። ናይ ኣሜሪካ ግደፎ፣ ካብ ናይ ምሉእ ዓለም 57 ግዜ ይዓቢ ማለት እዩ። ኬሚካል ፋይበር 70 percent of the world። ስለዚ no, 57 percent of the world፣ 57 ፐርሰንት ናይ ሲሚንቶ ናይ ዓለምና ኣብ ቻይና እዩ ዘሎ። ቻይና እያ ተፍርዮ፣ ቻይና ከዓ ትጥቀመሉ ማለት እዩ። ከምኡ ድማ ኬሚካል ፋይበር ዝበሃል ድማ 70 ፐርሰንት ናይ ዓለምና ቻይና እያ ትቆፃፀሮ። ድሮንስ፣ እዚ ድሮን ሎሚ ንውግእ ዶ ንገለ ዶ ዝበሃል ዘሎ 90 ፐርሰንት ድሮናት ናይ ዓለምና ቻይና እያ ተፍርዮም፣ ቻይና እያ ትመልኮ። እንተኾነ GDP ናይ ኣሜሪካ is bigger than ናይ ቻይና ካ ይብሉካ ኢልካ። What a joke። ታሕቲ ዘላ ስእሊ ትሪእዋ ኣለኹም። GDP ናይ ኣሜሪካ ዝዓበየ ገንዘብ ፕሪንት እናገበሩ ኣብ ስቶክ ማርኬት ስለ ዝኣቱ ዘሎ ንሱ ነቲ ኣውትፑት ናይቲ ቁጠባ ኤግዛጀሬት ስለ ዝገብሩ ዘሎ እምበር ኣሜሪካ ሪል ቫልዩ ንብረትን ኣቁሑትን ቴክኖሎጂን ስለ ተፍሪ ዘላ ዘይኮነ ፕሪንተር ኣብ ኢዶም ስለ ዘሎ እቲ ዶላር ድማ ሪዘርቭ ከረንሲ ናይ ዓለምና ስለ ዝኾነ እዩ ከምኡ ኮይኑ ብምባል ይገልፁልና ኣለዉ። ዘበነ ዶናልድ ትራምፕ ኣብቲ ኩናትን ወረ ኩናትን ከያተና ከለና ኣብ ቁጠባ እስከ ነዚኣ ስምዑ። ኣሜሪካ ኣጋጢምዋ ዘሎ ኣብ ቻይና ብዛዕባ ዝላ ናይ ኢንዱስትሪያውን ቴክኖሎጂካውን ዝላ ክንርኢ ፀኒሕና። ናበይ በፂሖም ኣለዉ፣ ናበይ ገፆም ይዘሉ ኣለዉ፣ ኣብ ሰማይን ኣብ መሬትን ዝገብርዎ ዘለዉ ንብል ፀኒሕና። ናብ ኣሜሪካ እስከ ንመለስ። And eggs have become America's most unexpected black market obsession. Once a breakfast staple, eggs have now become a symbol of desperation and are being smuggled across borders at record rates. With prices soaring past $10 a dozen in some cities, travelers are hiding eggs in car compartments, stuffing them under blankets, hoping border agents look the other way. But the government isn't cracking under the pressure, rather, it's cracking down. Fines, investigations, and even tariffs are being thrown into the mix. Our final report explains. ኣብ ኣሜሪካ እንታይ ፀገም ኣጋጢሙ ኣሎ መሲልኩም? ፅቡቅ ገይረ ከርእየኩም እየ። እንቋቁሖ ጠፊኡ ኣሎ ኣብ ኣሜሪካ። ታሪፍ ታሪፍ ኢሉ ዶናልድ ትራምፕ ንሜክሲኮን ንካናዳን ምስ ሃረመ እንቋቁሖ ዝበሃል ካብቲ ሃገር ጠፊኡ ማለት እዩ። ስለዚ እንቋቁሖ ጠፊኡ ማለት ከቢሩ፣ ዋሕዲ ስለ ዘጋጠመ እቲ ዋጋ ናቱ ንላዕሊ ከይዱ። ስለ ዝኸበረ ድማ እንታይ ኣጋጢሙ ኣሎ? ኮንትሮባንዳ። ኮንትሮባንዳ ናይ እንቋቁሖ ብዶብ ናይ ሜክሲኮ ብዝሰፍሐ ድራግ ወይ ሓሽሽ ዝኣቱ ዝነበረ ሎሚ እንቋቁሖ እዩ ብዙሕ። This is hilarious። እንቋቁሖ፣ smugglers hide eggs under seats። ዶብ ክሰግሩ ከለዉ ትሕቲ ኩርሶም ድሕሪ ገለመለ እንቋቁሖ ሓቢኦም እዮም ዝኣትዉ ዘለዉ። ምክንያቱ ንሓንቲ፣ I don't know፣ ኣብዚ ዓድና ን12 ዝሓዘ 4 ቅርሺ፣ 5 ቅርሺ፣ እቲ ዝበለፀ ድማ ክሳብ 8 ቅርሺ ክበፅሕ ይኽእል። እቲ ባዮ ዝብሎ ስዊስ ክቡር ስለ ዝኾነ እዩ። ኣብ ካልእ ኣብ ጀርመን maybe 2 ቅርሺ፣ 3 ቅርሺ እዩ ዝበፅሕ። ኣብዚ ኣብ ኣሜሪካ ኣመና ከቢሩ ኣሎ እንቋቁሖ። ስለዚ እቶም ኣብ ጥቃ ዶብ ዘለዉ ሰባት ሜክሲኮ ከይዶም እንቋቁሖ ብዝተፈላለየ ሓቢእካ እንተኣቲኻ ፅቡቅ ገንዘብ ክትቃጠብ ትኽእል ኢኻ። ካብ ሜክሲኮ ሓሽሽ ተሓቢኡ ዝኣቱ ነይሩ፣ ሎሚ ናብ እንቋቁሖ ተቐይሩ ኣሎ እዮም ዝብሉ ዘለዉ። እስከ ኣብዚኣ ነታ ሪፖርት ዝብዋ ዘለዉ ንስማዓያ። ዘገርም እዩ። Eggs are the humble breakfast hero. They are a baker's best friend. And now they are America's hottest black market commodity. As egg prices crack record highs, desperate consumers are turning to smuggling. And the yolk of the matter is that Mexico and into smuggling. And the yolk of the matter is that Mexico and ከም ንሪኦ ዘለና እቲ እንቋቁሖ ኣብ በዓል ሜክሲኮ ኣፀቢቑ ከም ዝሓስር፣ ንደርዘን 12 ሓባ ኣብ ሜክሲኮ ንኣብነት 2 ዶላር ክኸውን ከሎ ኣብ ኣሜሪካ 7 ዶላር እዩ ዘሎ። ስለዚ 5 ዶላር ካብ ደርዘን ኢና ንርኢ ዘለና። ዓቢ መኽሰብ ኣይኮነን፣ ምክንያቱ 12 ንበዓል ብዙሕ ስለ ዝኾነ። ግን ኦፍኮርስ ምስቲ ታሕቲ ዘሎ ሰብ ግን ሓደ 10 ደርዘን ገለ ገይሩ ሓቢኡ እንተመፂኡ ሰብ ደሓን ዝኾነ ገንዘብ ክቃጠብ ይኽእል እዩ። ልዕሊ ኩሉ ጥዕንኡ ዘይተሓለወን ገለን። እንታይ ዘርእየና እዚ? ኣሜሪካ ክሳዕ ክንደይ እቲ ኢንዳስትሪያል ኣውትፑት ወይ እውን እቲ ነብሳ ኣብ ምኽኣል ዶናልድ ትራምፕ ብዙሕ ክፍክር ይኽእል እዩ። ምክንያቱ ንዶናልድ ትራምፕ ፀልዎ ኣይኮነን። He's a billionaire። ኣስቤዛን ገለመለን ሽግር የብሉን። እቲ ዝገብሮ ዘሎ ንዑ ዘቐንዝዎ ኣይኮነን፣ ንቤተሰቡ ንዕሩኽቱ ዝትንክፎም ኣይኮነን። ደቂ ደቁ ኩሎም ሃብታማት እዮም፣ ሚልዮነራት እዮም። ስለዚ ኣብ ሱፐርማርኬት ኬድካ ዘሎ መናብሮ ከይርድኦ ይኽእል እዩ። ኣብ ልዕሊ ተራ ናይ ሰብ እንቋቁሖ ሓደ ካብቲ ዝበዝሐ ሰብ ዝምገቦ መግቢ፣ እቲ ዝሓሰረን ዳርጋ ዝበዝሐ ሰብ ዝምገቦ መግብን እዩ። እሱ ስለ ዝኸበረ ድማ እቲ ኩነታት ክሳዕ ክንደይ ከቢድ ኣሎ ከም ንሪኦ ዘለና። ኣብ ካልእ ኩሉ ነገር ድማ ከምዚ ነገር ኢና ክንርኢ። ኦኬ፣ እዚ እቲ ሓደ ፀገም ክኸውን ከሎ ምስ ጎረቤቶም እዚ ኣብ ሜክሲኮን ካናዳን ብዘጋጥም ዘሎ ንግዲ ሽግር እዩ ዝፍጠር ዘሎ። ናይ እንቋቁሖ ፀገም ካልኣይ ምኾነ። ንኣብነት ረዩ እዚ እቲ ዋጋ ንምፍልላይ 24 ዶናልድ ትራምፕ ከይመፀ ከሎ ኦልሬዲ ማለት 3 ቅርሺ ዝነበረ ሕጂ 5.90 ኮይኑ ከም ዘሎ። ስለዚ እቲ እንቋቁሖ እናኸበረ ይኸይድ ኣሎ። ነገራት መናብሮ ድማ ነቲ ታሕተዋይ ደረጃ መናብሮ ናይቲ ሃገር እናሃሰዮ እናሃረሞን ይኸይድ ከም ዘሎ ምግንዛብ የድሊ። ናይ እንቋቁሖ ጉዳይ ካልእ ክኸውን ይኽእል እዩ። ንመለስ ኣብቲ ቀንዲ ኣርእስትና፣ ኣብቲ ውድድር ኣብ መንጎ ሃገራት ዘሎ እስከ ናብተን ጎደባ ሃገራት ንስገር። And Canada's new Prime Minister Mark Carney used his first official overseas trip to meet with the leaders of Britain and France, seeking support from old allies as relations with the US sour. Amid President Trump's tariffs and hints at annexation, it's unclear what Europe can offer Carney right now other than solace. A warm welcome for ኤሮፓውያን ካሲ ዋላ እቲ ሚድያ ናቶም እዩ ጨካን ተቐይሩ ዘሎ። ሎምስ እንታይ እስከ ይብሉ ኣለዉ? ሓድሽ ፕራይም ሚኒስተር ናይ ካናዳ ማርክ ካርኒ ዝተባህለ ቀዳማይ ጉዕዞ ናቱ ኖርማል ናይ ካናዳ ቀደም ንኣሜሪካ እዩ ዝኸይድ። ምክንያቱ ዝዓበየት መሻርክቶም ንሳ እያ። ንኣሜሪካ እዩ ዝኸይድ ነይሩ። ጎረቤቶም እታ ዝዓበየት መሬት ትረኽቦም ሃገር ኣሜሪካ እያ ነይራ። ዝዓበየ ሽርክነት ድማ ምሶም እዩ ዘለዎም። በዚ ሕጂ ዝኽየዶ ዘሎ ግን ካናዳ ካብ ኣሜሪካ ኣመና ተቐይሞም ከም ዘለዉ ግን ኣማራፂ ካ የብሎምን። ስለዚ መጀመርያ ንፈረንሳ ንዓዲ እንግሊዝ ከይዱ ምሳቶም ምስ ኤሮፓ ዝምድና ይምስርት ኣሎ። እቲ ሕቶ ኤሮፓ እንታይ ክገብሩሉ ይኽእሉ ንባዕሎም ካብ ኣሜሪካ ሎሚ ተትሃርመና ፅባሕ እናበሉ ፈጥፈጥ ዝብሉ ዘለዉ እዩ ዝብል ዘሎ እቲ ጋዜጠኛ ከማን ደፊሩ። Canada's new Prime Minister Mark Carney, who picked Paris over Washington as part of his first foreign trip. His visit with French President Emmanuel Macron was intended to strengthen ties with Canada's partners in Europe amid trade tensions with the US. I want to ensure that France and the whole of Europe works enthusiastically with Canada, the most European of non-European countries, determined like you to maintain the most positive possible relations with you. ስለዚ ካናዳ ምስ ኤሮፓ ፅቡቅ ዝምድና ክትገብር፣ ዕምቆት ዘለዎ ዝምድናን ሽርክነትን ክትገብር እያ ትሓስብ ዘላ። ዝበለፀ እሱ እዩ። ካብቲ ዘለካ ኢኻ ትብገስ፣ ድሕሪኡ እቲ ካልእ ክትገብሮ ትኽእል፣ ከተውሕሶ ትኽእል ምስ ኤሮፓ እዩ። ብፍላይ ምስ ኣሜሪካ ዝኽየድ ዘሎ ኩነታት ኣብ ውግእ ገፁ ይኸይድ ስለ ዘሎ፣ ኣሜሪካ መመሊሱ ንካናዳ ክሃርማ፣ ዶናልድ ትራምፕ ድማ ትዕቢት ናቱ መበል 51 ስቴት ክገብራ እየ ዝብል ፈኸራ ናቱ ይቕፅል ስለ ዘሎ ንካናዳውያን ዓቢ ስግኣት ፈጢሩሎም ዘሎ እዩ። ገለገለ ሰባት ኣለዉ፣ ዶናልድ ትራምፕ ከምኡ ክብል ከሎ እኮ ነተን ንኣሽቱ ሃገራት ከም በዓል ኤርትራ ብኢትዮጵያ ግዳይ ክኾና ከም ዝኽእላ ክገብራ ይኽእል እዩ ኢሎም ዝኣምኑ ኣለዉ። ኤርትራ መን እያ ንእሽተይ ኢልካ? ኤርትራ ብሓይሊ ኣብዚ እዋን እዚ ከፍርሃ ዝኽእል ሓይሊ የለን። ድሕሪ ዶናልድ ትራምፕ ኣብ ከምኡ ዓይነት ንዶናልድ ትራምፕ ቀዲሖም ኢትዮጵያውያን ክመፁ ተደልዮም ዓሰብ ወይ ኤርትራ ኣይኮኑን ክረኽቡ፣ ኢትዮጵያ እያ ከይትህሉ ትኽእል። እዚ ፅንሕ ኢልና ክንሪኦ ኢና። ሕጂ ስግኣት ስለ ዝፈጥረሎም ገለገለ ሰባት ንዖም መልሲ ክህብ እየ። ካናዳ ትህቦ ዘላ መልሲ እስከ ረኣዩ ኣብዚ። Fascinating because it's not just Canada, right? Some other countries are also reviewing France, which shares our values and lives them through action during this age of economic and geopolitical crises. Fascinating because it's not just Canada, right? Some other countries are also reviewing their contracts to buy these very expensive fighter jets from the US over trade concerns. What do we know so far about Canada? Yeah, it's fascinating and an unprecedented situation. The US and Canada are the only countries in the world to share a binational military command in NORAD, which defends So ካናዳ ብግምጣሉ እንታይ ትገብር ኣላ? ነዚ F-35 ዝበሃል ነፈርቲ ብ12 ቢልዮን ኣቢሎም ክገዝዎ ዝሓስቡ ዝነበሩ ኮንትራክት ናቶም ደጊሞም ዳግመ ግምት ክገብሩሉ ከም ዝኾኑ እዮም ዝበሃሉ ዘለዉ። ስለዚ እንታይ ኢና ንርኢ ዘለና? ኣገይን እቲ ዘሎ ሽርክነታት ጀርመን ኤሮፓ ብዓብዮም እቲ ናይ F-35 ኪል ስዊች ዝበሃል ዘለዎ እንድሕሪ ኮይኑ ንሓዋሩ እንታይ ክገብረልና ይኽእል፣ እንታይ ጥቕሚ ከምፅኣልና ይኽእል ዝብል ዳግመ ግምት ክገብሩ ከለዉ፣ ከምኡ ድማ ካናዳ ነቲ ዘለዎም ናይ ሴኪሪቲ ዲል ወይ እውን ነዘን ዓበይቲ ነፈርቲ ንክገዝኡ ዝሓስብዎ ዝነበሩ ዳግመ ግምት ክገብሩሉን ወይ እውን መፅናዕቲ ክግበረሉ ከም ዘለዎን ኣዚዞም ኣለዉ። እዚ ከዓ እንታይ ዝገብር ዝፍጠር ዘሎ ኣብ መንጎ እዚአን ሃገራት ዝነበረ ንዓመታት ዝተነጥቀ ምትእምማን ሃደሽደሽ ኢሉ ክፈርስ ንሪኦ ኣለና። ኣብ መወዳእታ መን እዩ ዝለዓለ ለቨረጅ ዘለዎ ኣብዚ ጉዳይ እዚ ንክዕወት ዝያዳ ሓይሊ ክህልዎ ዝኽእል መን እዩ እንድሕር ኢልካ ኣሜሪካ እዩ ዘሎ ኣብ ሓፂር ግዜ። ኣብ ነዊሕ ግዜ ግን ካናዳን ኤሮጳን እውን ምስ ቻይናን ምስ ካልኦት ሃገራትን ብዘለዎም ሽርክነት ነቲ ኣሜሪካ ዝለዓለ ሓደጋ ከውርድሉ ከም ዝኽእሉ፣ ምክንያቱ ኣሜሪካ ናይ ዓለምና ሓያል እየ ዝብል ዘሎ ንሱ ሓያል ስለ ዝኾነ ኣይኮነን፣ ንኩለን ሃገራት ኣብ ዙርዩ ሒዙ ንፀላእቱ እናነፀለ ስለ ዝሃርም ዝነበረ እዩ። ዶናልድ ትራምፕ 4 ዓመት ኣለዎ ብሕጂ። ስለዚ ኣብ ቀዳሞት 2 ወርሒ ናቱ እዩ እዚ ኩሉ ቂምታን ባእስን ተፈጢሩ ዘሎ። ኢማጅን በዚ ሕጂ ዘለዎ እንተቐፂሉ ህልኸኛ ኻ ስለ ዝኾነ ብመንፅር እናቐፀሉ እንድሕር ከይዱ ሃገራት ኣብ ዝመፃ ዘለዋ 3 ዓመት 4 ዓመት ዓብዪ ትራንስፎርሜሽን ክግበር ይኽእል እዩ ኣብቲ ዲፕሎማሲ ናይ ዓለም። ኣሜሪካ ድማ ካብቲ መሓዙታ ክትግለል ከም ትኽእል እዩ ዝንገር ዘሎ። ኦኬ፣ እዚ ሓደ ክኸውን ከሎ ናብ ኔክስት ቶፒክ ሰግር። Taking office on Friday within hours. That said, you know, it's not like they're going to throw the whole thing out. The order's for 88 jets. I think it's 19 billion Canadian dollars, which amounts to something like 12, 13 US billion. Was once the crown of European manufacturing is now under severe strain. European automakers, particularly Volkswagen, are facing significant headwinds. Audi, part of the Volkswagen Group, has announced plans to cut up to 7,500 jobs in Germany by 2029, primarily in administration and development roles. The move is part of a broader cost እንታይ ንሰምዕ ኣለና? ናይ ብሓቂ ዘገርም ኩነታት ከም ተበፅሐ ኣብ ኤሮጳ በዚ ኢኻ ትፈልጥ። ኣውዲ ማለት ሓደ ካብቲ ሃብታም ሰብ፣ ጽቡቕ ስራሕ ዘለዎ፣ ኣብ ህይወት ጽቡቕ ዘሎ ሰብ እናሃረፈ ዝገዝአን ዝነበረ፣ መኽሰብ ኣብ ርእሲ መኽሰብ ዘምጽኣ ዝነበራ ካምፓኒ ኣውዲ፣ BMW፣ BMW ንብሎ ንሕና፣ BMW፣ ከምኡ እውን መርሴድስ፣ ሰለስቲኦም መኽሰብ ናቶም የንቆልቁል ከም ዘሎን፣ ንኣብነት ኣውዲ ክሳብ 5,000 ሰራሕተኛታት ክሰጉ ምዃኖም፣ እቲ ፎልክስቫገን ዝበሃል VW ንብሎ ድማ 48,000 ሰራሕተኛታት ከጉድል ከም ዝኽእል እዩ ዝንገር ዘሎ። ስለዚ ናይ European car dominance፣ ኤውሮጳ ነቲ ናይ መኪና ኢንዱስትሪ ዶሚኔት ገይሮሞ ዝነበሩ ብቅልጡፍ ቦትኦም የረክቡ ከም ዘለውን፣ ካብቲ ዝነበሮም ጥርዚ ድማ ንቁልቁለት ብፍሬኖ፣ ፍሬኖ ዘይብሉ ሻድሻይ ማርሻ ገይሮም ንቁልቁለት ይኸዱ ኣለዉ እቲ ምውዳቕ። ምኽንያቱ እቲ ትራንስፎርሜሽን ናይ ቴክኖሎጂ እታ ባቡር ገዲፋቶም ስለ ዝኸደት ከርክቡ ከም ዘይክእሉ ተረዲእዎም። Cutting strategy, which now plans to eliminate nearly 48,000 positions across its brands. Moody's has downgraded Volkswagen's credit rating, citing a contraction in operating margins and free cash flow generation. The downgrade reflects the company's ongoing struggles with limited expectations for a recovery in the short term. Volkswagen is now forecasting a 1 billion euro loss from its Chinese operations by 2025. The company faces fierce competition, especially from cheaper and faster Chinese rivals, and its ongoing need for heavy investment in electric vehicles, which is compounding the situation further. The pressure on Volkswagen mirrors the broader struggles within Europe's auto industry. Just last year, in 2024, the continent So ከም ንሪኦ ዘለና profit by 33% down and እቲ ስቴላንቲስ ዝበሃል ድማ ከምኡ ብ70 ፐርሰንት ጎዲሉ ኣሎ መኽሰብ ናቱ ንርኢ ኣለና። እዚ ድማ ኣብ ቻይና ጥራይ ኣይኮነን። ኣሜሪካ ድማ ዶናልድ ትራምፕ ታሪፍ ክሃርሞም እዩ። ስለዚ ኣብ ቻይና ብውድድር ተሳዒሮም ኣለዉ። ኣብ ኣሜሪካ ድማ ብታሪፍ ተተሃሪሞም ዝተርፎም ነገር ክህሉ ኣይኮነን። ስለዚ እዚ ድማ መርኣያ ናይቲ ቁጠባዊ ውድቀት ናይ ኤውሮጳ ዘጉልሕ እዩ። ምኽንያቱ እቲ እንኮ ናይ ቴክኖሎጂ ሴክተር ኤውሮጳ መሊኾሞ ዝነበሩ ወይ እውን ዝመርሕዎ ዝነበሩ ናይ መኪና እዩ ነይሩ። ማርሴዲስ ረእይዎ፣ 28 ፐርሰንት decline, drop in net profits ዝብለና ኣሎ። ከምኡ እውን እቶም ካልኦት ኩሎም ካምፓኒታት ብቕፅበት እናጎደሉ ይኸዱ ኣለዉ። እዚ ከዓ ንክንደይ ኣሽሓት ሰራሕተኛታት ፅልዋ ክገብር ዝኽእል እዩ። ደጊሞም ተመሊሶም ድማ ክሕዝዎ ዝኽእሉ ይኮኑ። ምናልባት ኣፅዋር ከፍርዩ፣ ታንክታት ከፍርዩ፣ ፎልክስቫገን ናብ ታንክታት ክምለስ ከም ዝኾነ እዩ ዝንገር ዘሎ። ብታንክታት ግን ክንድዚ ናይ መኻይን ክሸይጥ ኣይትኽእልን ኢኻ። It's a very, very shocking reality ኣብ ኤውሮጳ ዘለኻ። ተጠንቀቕ። መንግስቲ ኤውሮጳ ከ እንታይ ይገብር ኣሎ እስከ? ክትስንብዱ ኢኹም ነዚኣ ስምዑ። To World Affairs and Context, everyone, thank you so much for joining me today. It does feel as though things are becoming more and more dystopian in a way, as the European Union is rearming and creating two separate funds worth nearly 8 billion euros for its militarization purposes. It recently announced what I would call an Orwellian plan. Frankly, I could not believe what I read. The European Union is actively exploring ways to use 10 trillion euros of citizens' savings, that's right, of citizens' savings, private savings and private investments, to be clear, for the EU defense/offense. ኤውሮጳ እንታይ ይገብር ኣሎ እስከ? ዘሕዝን እዩ። ገንዘብ ናይ ህዝቢ ኤውሮጳ ኣብ ሴቪንግ ኣካውንት ተቐሚጡ ዘሎ፣ ኣብ ባንክታት፣ ኣብ ዝተፈላለየ ቦታ ሴቪንግን ኢንቨስትመንትን ኮይኑ ተቐሚጡ ዘሎ ናይ ጥሮቶኦምን ናይ ገለመሊኦምን 10 ትሪልዮን ገንዘብ ንዑ ወሲዱ ካብኡ ንዑ ሌቨሬጅ ገይሩ ከም መትሓዚ ትሕጃ ንዑ ገይሩ ብኡ ተለቂሑ ካብ ባንክታት እንታይ ይገብር ኣሎ? ኣፅዋር ንኸፍሪ፣ 800 ቢልዮን ድዩ ዋላ ክንደይ ናይ ዲፈንስ ኢንዱስትሪ ክገብር ምዃኑ እዩ ዝንገር ዘሎ። ገንዘብካ ኣብ ኤውሮጳ ዘለኻ ባንክታት ዘሎ፣ ኣብ ባንክኻ ተቐሚጡ ዘሎ ገንዘብ እሱ እዩ፣ ካልእ ገንዘብ ኣይኮነን ዘለዎም። ንዕኡ ከም ትሕጃ ገይሮም ይልቅሑ ኣለዉ ማለት እዩ ካብ ባንክታት። If the plan fails፣ እቶም ባንክታት ነቲ ገንዘብ እቲኦም ክወስዱ and it's gonna be a huge mess። ከምዚ ዓይነት ተራእዩ ኣይፈልጥን እዩ። ግን ክትወድቕ ከለኻ እንታይ ዘይግበር? European Commission estimates the total level of unused savings of EU citizens፣ ጠቕላላ ዘይጥቀሙሉ ገንዘብ ከም ኣብ ሴቪንግ ኣካውንት ወሪዱ ዘሎ ከባቢ 10 ትሪልዮን ዩሮስ ኣሎ። And it intends to find ways to mobilize this money to finance its plans to militarize Europe and support for the European military industrial complex። ስለዚ ነዚ ገንዘብ ዝተጠቒሙ ሰብ ዘይጥቀመላ ባንክ ተቐሚጡ ዘሎ ገንዘብ እኳ እዩ። ንዑ ወሲዶም ኣፅዋር ንምፍራይ ክጥቀምሉ ምዃኖም፣ እዚ ናይ ብሓቂ ዘሕዝን ኩነታት ከም ተበፅሐ በዚ ኢኻ ትርኢ። But it is what it is። ኣብ ካልእ ግዜ ምናልባት ብሰፊሑ ክገልፆ እየ። ሕጂ ናብ ዞባና ክመፅእ። You put out one fire, another one breaks out. That's the situation in West Asia. Things had just started to stabilize in Gaza and Lebanon, but there's a new flashpoint in Yemen. It's the Houthis versus the United States. On Saturday, President Donald Trump announced a military operation. He accused the Houthis of piracy and terrorism. The Houthis, as you would know, are an armed group in Yemen. They are funded and backed by Iran. They control Yemen's capital, Sana'a, and the northwest. Now, Trump had a direct message for them. If your attacks do not stop, hell will hit it exactly at the Houthi stronghold of Sada. The US military posted videos of the attack. ኣሜሪካ፣ ዶናልድ ትራምፕ፣ ኣብ ትሕቲ መርሕነት ዶናልድ ትራምፕ ናይ ሰላም መራሒ ከም ዘይኮነ፣ ንኩናት ድልው ከም ዝኾነ፣ ንምጭፍጫፍ ድልው ከም ዝኾነ፣ ኣብ የመን ዝገብሮ ዘሎ ብርቱዕ ደብዳብ ከባቢ ልዕሊ 40 ሰባት ተቐቲሎም ከም ዘለዉ እዩ ዝንገር። ምናልባት ናይ እስራኤል ኣብ ቃዛ ዝገበረቶ ምቁራፅ ተኹሲ ዶ ገለ ዶ ገለ ዶ ክብሉ ፀኒሖም፣ ንሶም ገዲፎሞ ኣብዚ ዝሓለፈ እዋን ብዝገበርዎ መጥቃዕቲ ልዕሊ 360 ሰባት ከም ዝተቐትሉ ይንገር ኣሎ። ስለዚ እስራኤል ናብ ስርሑ ተመሊሱ ፈለስጢማውያን ኣብ ምህላቕ ክጓየ ከሎ፣ ብግምጣሉ ዶናልድ ትራምፕ ድማ ነቶም ሑቲ የፈራርህ ኣሎ ንኸይዘርዩ ማለት እዩ። ስለዚ ናይ እስራኤልን ናይ ፈለስጢማውያን ወይ ከዓ ኣብ ቃዛ ዝገብሮ ዘሎ እስራኤል እንታይ ኢለ እዮም? ሓደ ገጅፍ ዓሻ ወዲ ንሓደ ቆልዓ ኣብ መንገዲ እናሃረሞ ይፀንሕ እሞ፣ ኣክንዲ ነቲ ቆልዓ ከተገላግል ትፍትን ኣሜሪካ እንታይ ትገብር? ነቲ ገጅፍ በሎ ትብል፣ ነቶም ከገላግሉ ዝኽእሉ ወይ እውን ክሕግዙ ዝኽእሉ ድማ ኣሜሪካ መፅያ ንገሊኦም ትሃርም፣ ንገሊኦም ተጠንቅቕ ማለት እዩ። ስለዚ እቲ ገጅፍ ቡሊ ደንዳኒ ማለት እዩ፣ ነቲ ቆልዓ ይጨፍጭፎ፣ ነቲ ንእሽተይ ማለት እዩ። እቲ ካልኣይ ገጅፍ ድማ ነቶም ካልኦት ክረጡ ዝኽእሉ እናኸልከለ ይሃርምን የጥቅዕን። እዚኣ እያ እታ ዛንታ ብሕፅር ዝበለ ብተራ ቋንቋ ክንገልፆ እንድሕር ኮይና። በዚ መልክዕ ክትሪኦ ከለኻ ዶናልድ ትራምፕ ናይ ሰላም መራሒ ኢልካ ክትዛረብ ሸቐጥ ጥራይ ክኸውን ዝኽእል። ኣነ ካብ መጀመሪኡ ዝበልክዎ ዶናልድ ትራምፕ ናይ ዩክሬን ኩናት ክፈትሕ ይኽእል፣ ኣብ ካልእ ገለ ክገብር ይኽእል፣ ኣብ ማእከላይ ምብራቕ ግን ካብ ናይ እስራኤል መደብ ብፍጹም ክወፅእ ከም ዘይክእልን ዝዓበየ ዕንወት ክፈጥር ከም ዝኽእልን። እወ ናይ ረብሓ እስራኤል እንድሕር ሰላም ደልያ ንሰላም ከሳልጥ ይኽእል እዩ። እስራኤል ኩናት ተደልያ፣ ነተንያሁ ኩናት ተደልዩ ግን መሳርሒ ናቱን መጋበርያ ናቱ ካብ ምዃን ድሕር ክብል ዝኽእል መራሒ ከም ዘይኮነ ንፈልጥ ነርና። ስለዚ ናብ ኢራን እውን ከምኡ ኢሉ ክኸይድ ከም ዝኽእል ኢና ንሪኦ ዘለና። ስለዚ ነቲ ሓማስ እስራኤል ከዳኽሞ እዩ ዝበሃል ዘሎ። በቲ ግምጣሉ ድማ እንታይ ክገብሩ እዮም? ንኢራን ክሃርሙ እንተኮይኖም ነቲ ሑቲ ኣብ መንገዲ ከይኮርፎም ነቲ ሑቲ ድማ ከዳኽምዎ ኣለዎም። ስለዚ እዚ ንሪኦ ዘለና ኩነታት ድማ ነቲ ዝቕፅል ዓቢ ስትራተጂ መበገሲ ክኸውን ከም ዝኽእል እዩ ዝንገር። Typical golfing attire, white T-shirt and a red MAGA hat. Over in Yemen, the toll is massive. Houthi officials say at least 53 people have been killed, which includes five children. They say the US hit residential areas in Yemen. Spokeswoman Tammy Bruce joined us earlier to discuss Trump launching those attacks. So ከምዚ ንሪኦ ዘለና እቲ የመን ኣብ ብዙሕ ቦታታት ብዙሕ ዕላማታት ከም ዝሃረመ እቲ ኣሜሪካ ማለት እዩ ዶናልድ ትራምፕ ዝመርሖ ዘሎ ኣብ ብዙሕ ኣገደስቲ ዕላማታት ከም ዝሃረሙን ነቲ ሓይሊ ናይ ሑቲ ንምድኻም ብዙሕ ክሰርሑ ምዃኖምን ንዑ ኣብ ምድኻም ብዝሰፍሐ ክንቀሳቐሱ ምዃኖም ኢና ንርኢ ዘለና። እቲ ዕላማ again ሑቲ ብኸምዚ ክዳኸም ይኽእል ዶ? መጀመሪኡ ድዩ በዚ ዝህረም ዘሎ? We don't know። ግን እቲ ናሽናል ሴኩሪቲ ኣድቫይዘር ናቶም ዝበሎ እስከ ስምዑ፣ ድሕሪኡ ተመሊሰ ነዚኣ ክበኩም እየ። But ultimately proved to be feckless attacks. This was an overwhelming response that actually targeted multiple Houthi leaders and took them out. And the difference here is, one, going after the Houthi leadership, and two, holding Iran responsible. So the US is not interested in restraint. They want to drive fear into the hearts of the Houthis, which raises two questions. Why now, and will it work? You see, since 2023, the Houthis have been attacking ships in the Red Sea. First, they ብሓፈሻ ከም ንሪኦ ዘለና ናሽናል ሴኩሪቲ ኣድቫይዘር እዚ ትሪእዎ ዘለኹም ማይክ ዎልስ ብዝበርትዕ መንገዲ ነቲ ሑቲ ዝበሃል ከዳኽምዎ እስራኤል ኣብ ቐዛ ደብዳባ ክትቅፅል ተኮይና ንሓማስ ከጥፎ እየ ኢላ ኣቢላ ስለ ዘላ እንድሕሪ እቲ እንኮ ክረድእ ዝኽእል ወይ ክሕግዝ ዝኽእል ሑቲ እንድሕሪ ኮይኑ ንሑቲ ኣሜሪካ ሒዛትላ ኣላ ማለት እዩ። ንሑቲ ድማ ፅቡቅ ጌርና ከነዳኽሞ ኢና ብምባል ብደብዳብ ነቲ ትሕተ ቅርፂ ወይ እውን ነቲ ክድብድብሉ ዝኽእሉ ድሮናት ከቐምጥሉ ይኽእሉ እዮም፣ ሓለፍቲ ናቶም ይቕመጥሉ ኣለዉ ዝበልዎ ብምሉእ ብሰፊሕ ዝኾነ መጥቃዕቲ የዳኽሞ ከም ዘሎ ንርኢ ኣለና። እስራኤል ድማ ነዚ ሓጓፍ እዚ ተጠቒሙ ነቲ ሓማስ ኣብ መንጎ ብሽም ሓማስ ንፈለስጤማውያን ኣብ ምቕታል ዘመቻ ወፊራ ከም ዘላ ኢና ንርኢ ዘለና። ብዓብዩ እዚ ድማ ነቲ መስመር ንግዲ ነቲ ዘሎ ርቃት ናይቲ ቁጠባ ዓቢ ጽልዋ ክፈጥር ከም ዝኽእል ኣብ ቀይሕ ባሕሪ ናትናን ኣብ ዞባ ናትናን ኣብ ጎደቦ ናይ ኤርትራን ስለ ዝግበር ዘሎ ድማ እዚ ዓቢ ስትራተጂካዊ ምንቅስቃስ ክህልዎ እዩ። ምስቲ እስራኤል ንፈለስጤማውያን ናብ ካልኦት ሃገራት ክትሰዶም ትደሊ ዘላ ካብ ቃዛ ምስቲ ፕላን እቲ ተተሓሒዙ ኣጀንዳ ከም ዘለዎ ከርእየኩም ክፍትን እየ። ሕጂ ናብ ናይ ዞባና ክኣቱ፣ ናብ ዞባና ገጸይ ክኣቱ እየ። ኖርም የመኖር ፍላጎት የለብንም። ረሃቡ ሳይመጣ፣ ችግሩ ሳይመጣ፣ መከራው ሳይመጣ ተወያይተን መፍትሄ እናበጅ ነው ያልነው። ችግሩ ከመጣስ ህግ አይሰራም። ያኔ ረሃብ ከመጣ ምን ህግ አለ? እኛ ምግብ ማስገባት ቸግሮን ከራበን የሚይዘን ህግ አይኖርም። ያገኘነውን በልተን ሰርቫይቭ እናደርጋለን። ይሄ የሰው ልጆች ሁሉ ባህሪ ነው። ያ ሳይመጣ ግን ቀድሞ መነጋገርና So እዚ ዘረባ እዚ ብተደጋጋሚ ሸር ይገብርዎ ኣለዉ። እቲ ዕላማ ድማ ባሕሪ ምዃኑ ብተደጋጋሚ ብቓላቶምን ፕሮፓጋንዳ ናይ ኣቢ ኣሕመድ ብዝሰፍሐ መልክዕ፣ ብዝሰፍሐ ብዝገጀፈ መልክዕ ኣንጻር ኤርትራ ፈንዮም ኣለዉ። እዚ ትርእይዎ ዘለኹም ባሕሪ ከምልሱ ምዃኖም፣ ኣርቲፊሻል ኢንተሊጀንስ፣ ገጅፍ ዝኾነ ሰራዊት እዩ ኣዋፊሩ ዘሎ ኣቢ ኣሕመድ። ነዚ ኩነታት እዚ ባሕሪ ብደርፍን ብገለመለን ገይሮም ነቲ ስምዒት ናይቲ ህዝቢ ንምልዕዓል ሰፊሕ ዝኾነ ስራሕ እዩ ዝስራሕ ዘሎ። እዚ ድማ ማንም ኤርትራዊ ሸለል ኢሉ ክሓልፎ ዘለዎ ዝግብኦ ኣርእስቲ ኣይኮነን ዘርእየኩም ዘለኹ። ንኣብነት ኣብ ኤርትራ ዘሎ ጋዜጠኛ ሰርጸ ዮናስ ነጋሽ ዘውፅኦ ረእይዎም። እዚ ትርእይዎ ዘለኹም ስእልታት ሓደ ዓይነት ፖስት ብዝተፈላለዩ ወገናት ናቶም፣ ንኣብነት እንታይ ኢሉ ኣሎ፣ ዳርጋ 30,000 ዝኾኑ ሰራዊት ኣብ ሶሻል ሚድያ፣ ትሮልስ ዝበሃሉ ናይ ሚድያ ሰራዊት ኣዋፊሩ ከም ዘሎ ኣቢ፣ ኦፍኮርስ ትምህርቲ የብሎምን፣ ዓቕሚ የብሎምን፣ ገለመለ ክንብሎም ንኽእል፣ ግን እንታይ ክገብሩ ከም ዘለዎም፣ ንኣብነት ኤርትራ ምስ ስዑድያ ርክብ ገይራ ዝብል ሓበሬታ ምስ ወፀ፣ ኤርትራ ወደብና ታሪኻዊ ብፅሒት ንዘለና ዓሰብ ናብ ስዑድያ ትሸጦ ኣላ ብምባል ተመሳሳሊ ስእልን ፅሑፍን በቲ ብዙሕ ኣካውንታት ዘለዎም ገይሮም የዋዕውዕዎ ኣለዉ። ተረዲኹም ኣለኹም? እዚ ድማ ደይ መደይ ተባሂሉ ዝግበር ዘሎ፣ ዋላ ኤርትራ ምስ ስዑድያ ርክብ ከም ዝገበረት እቲ ዝወፀ ሓበሬታ መን ኣውፅእዎ? መን እዩ እቲ ምንጪ ናቱ? ኤርትራ ኣይኮነትን። ሕጂ ንሳቶም ንዑ ሪማኒፋክቸር ብምግባር ፕሮፓጋንዳ ኣብ ምሕያል ዝገብርዎ ዘለዉ እዮም። እንታይ እስከ እዚ እቲ ናቶም ሓሳብን ባህግን 30,000 ትሮልስ ወይ እውን ኣቢ ኣሕመድ ቆፂሩ ክህሉ ይኽእል እዩ። ክንደይ ኤርትራውያን ከለና መሲልኩም ሻዕብያ ዝቆፀረና? ዚሮ። ክንደይ ኤርትራውያን ከለና ንኤርትራ ክንከላኸለላ ንደሊ? ብሙሉእና ኣብ ደገ ዘለና። 30,000 እንተለዎ፣ 100,000 ኤርትራውያን ደገ እንተለዉ ንሃገሮም ክከላኸሉ ድልዋት እዮም። መንግስቲ ስለ ዝኸፍሎም፣ መንግስቲ ስለ ዝሓተቶም፣ ትእዛዝ ስለ ዝሃቦም ኣይኮነን። ብደሞዝ ተቆፂሩ ዝሰርሕን ብልቡ ንሃገሩ ክከላኸል ኢሉ ዝሰርሕን መን ይስዕር? ኩሉ ግዜ ብልቡ ዝሰርሕ። ታሪክ ናይ ኤርትራ እንተ ተመልከትዎ፣ ደርጊ እኮ ሰራዊት ነይርዎ እዩ። ደሞዝተኛ ኣቮል ዝኽፈሎ፣ ጽቡቕ ስራሕ ተሰሪሑ፣ ግንባር ተፍሪሱ፣ ተወሳኺ ደሞዝ ዕጽፊ ዝወሃብ ሰራዊት ነይርዎ እዩ። እንታይ ከጋጢምዎ? ኣብ ዝኸዶ እናሞተን እናሃደመን በብሓደ እናተቖሽመደ 30 ዓመት ወሲዱ እቲ ቃልሲ ግን ብኹሉ ጸርዩ። ካብ 91 ክሳብ ሕጂ፣ ብፍላይ ድሕሪ ናይ 98 ክሳብ 2000 ዝነበረ ውግእ እውን ሰራዊት ናይ ኢትዮጵያ ደሞዝተኛ እዩ ነይሩ። ደሞዙ ተኸፊሉ ዕረፍቲ ንገዝኡ ዝኸይድ ጽቡቕ መነባብሮ ዘለዎ እዩ። ብስታንዳርድ ናይ ኢትዮጵያ ክትሪኦ ከለኻ ናይ ወታደር ደሞዝ ካብ ዝበዝሐ ህዝቢ ዝበለጸ እዩ። ሕጂ እዚ እናኾነ ከሎ ኣንጻር ኤርትራ ግን ንቕድሚት ክኸዱ ኣይረኣዩን እዮም። ስለምንታይ? ኤርትራ ሃገራውነት ዝበሃል ብገንዘብ ክትልክዖ ዘይትኽእል ሓይሊ ስለ ዘለዎ። ሕጂ ንመለስ። እዚ ዝዛረበኩም ዘለኹ ኣቢ ሓሲብዎ ዘሎ እንታይ ምዃኑ ክልተ ቪድዮታት ኣገደስቲ ክበኩም እየ፣ ስምዕዎ እዚ። ጌታቸው ረዳና ቡድኑ መጀመሪያ ያላቸው ምን እንደሆነ ታውቃለህ? መጀመሪያ ገና ሲቀመጡ ያላቸው ነገር፣ አሁን ሁሉን ነገር ተውትና ቀይ ባህር ለማስመለስ እንዝመት አብረን፣ 250,000 ሰራዊት አለኝ ብሎ ለአሜሪካዎች ሁሉ ተናግሯል። 250,000 ሰራዊት የሚለው የትግራይን መከላከያ ሰራዊት ነው። እነዚህን ይዘን እኮ በቀላሉ ድንበር ማስመለስ እንችላለን። የመጀመሪያ ንግግሩ ነው። The whole point የፕሪቶሪያን ስምምነት ማስተግበር ሳይሆን ያንን መከላከያ፣ ያንን ሰራዊት ወደ ኢትዮጵያ መከላከያ ሰራዊት አስገብቶ እነሱን ይዞ በኤርትራ ላይ ጦርነት ማድረግና አሰብን የመቀራመት ሴራ ያለው። እዛ ዘረባ እዚኣ ዶክተር ጸጋዬ ኣራርሳ ዝተባህለ ኦሮሞ ይመስለኒ ዝተዛረባ እያ። እዛ ዘረባ እዚኣ ብካልእ መንገዲ እውን ክበኩም እየ። እንታይ እዩ ዝብል ዘሎ? ኣብይ ኣሕመድ ፕሪቶርያ ምስ ተፈረመ ድሕሪ ዝተወሰነ ግዜ እንታይ ገይሩ? ንጻድቃንን ንጌታቸው ረዳን ብፍሉይ ኣቀባብላ ኣብ ኣዲስ ኣበባ መዳልያ እናሸለመ ኣብ ውግእ ከም ዘይነበሩ እናሓቆፈ እናሰዓመ እትይዎም። There was a game there። መብዛሕትኡ ሰብ ዝጠርጠሮ ትማል ትማል እዚ ኩሉ ኩናት ነይርካ ከመይ ጌርካ ኣብ ከምኡ ኩነታት ክትወርድ ክኢልካ? ውዕል ፕሪቶርያ ፕሬዚደንት ኢሳያስ ብተደጋጋሚ ዝበሎ ፈርምዋ ተባሂሎም እዮም ፈሪሞም። መን ይፈርምዋ ኢልዎም? መን ይፈርምዋ ኢልዎም? ኣሜሪካ እዩ ነይሩ። ንኣቢ ኣሕመድን ንፃድቃንን ረዳን ማለት እዩ። እቲ ዲል ድማ ኣሜሪካ ምስ ኢማራት ተሻጢራ ነቲ ናይ ኤርትራ ዘሎ ጉዳይ ተጠቒሞም ነቲ ናይ ትግራይ ዘሎ ሓይሊ ኣብ ኩናት ተላሚዱ ዘሎ ምስ ናይ ኢትዮጵያ ብሓደ ኣወሃሂድካ ንኤርትራ ኣጥቂዕካ ዓሰብ ንምውሳድ፣ ኣፍደገ ባሕሪ ንምውሳድ፣ እንተተኻኢሉ ድማ ኣብ ኤርትራ ረጂም ቸንጅ ንምግባር እዩ ነይሩ እቲ ገይም ማለት እዩ። ስለዚ ካብ መጀመሪኡ ፃድቃንን ረዳን ነቲ ሰራዊት ናይ ትግራይ ብፍላይ ድማ ደብረፅዮን ዝመርሖ ዘሎ ጉጅለ ከእምንዎ ስለ ዘይከኣሉ እዩ። ስምዑ ሕጂ እቲ ዘረባ ኣበይ እቲ ፍልልይ ኣበይ እቲ ባእሲ ኣጋጢሙ? ዛሬ ሄዶ ሄዶ አሰብ ለመዋጋት ሲፈልግ አሁን ያንን አንፈልግም፣ የጦርነት አውድማ መሆን አንፈልግም፣ እኛ ለኤርትራም ለኢትዮጵያም አንደግፍም የሚለው የነ ደብረ ጽዮንን ቡድን እንደ ጦረኛ ቡድን አድርጎ እሱን ለመውጋት በሚያስኬድ መንገድ፣ እነሱን ለመዋጋት፣ ትግራይን ለመውጋት በሚያስኬድ መንገድ እያቀረባቸው ጌታቸውን ወደ ራሱ አስጠግቶ የጌታቸውን መንግስት ኤግዛክትሊ። ስለዚ እቲ ናይ ደብረፅዮን ብኣግኡ ካብዚ ኩናት እዚ ምስ ደሓና ትግራይ መጋበርያ ናይ ካልእ ኩናት ኣይትኸውን እያ ከም ዝበሉ፣ ጌታቸው ረዳን ፃድቃንን ግን ምስ ኣቢ ወጊኖም ስለ ዝነበሩ ነቲ ኣጀንዳ ናይ ኣቢ ከሳልጡ እንድሕሪ ኮይኖም ድማ ንሱ ዝበሎ ክገብሩ ስለ ዘለዎም ኣብ ከምዚ ዝተፈጥረ ወጥሪ ንናይ ደብረፅዮን ብሎክ ከም ሓደ ፀረ ሰላም ናይ ኩናት ሓይሊ ናብ ካልእ ፀገም ክእቱ ዝኽእል ጌርካ ብምሻጥ ሕጂ እቲ ዝዓበየ ናብ ኤርትራ ዝነበረ ሓይሎም ናብ ደብረፅዮንን ጉጅልኡን እዩ ቀይሮሞ ዘሎ እቲ ፕሮፓጋንዳ። በቃ እዚኦም ናይ ኩናት እዮም፣ ንህዝቢ ትግራይ ዘጥፍዎ እዚኦም እዮም፣ ሕጂ እውን ፀላእቲ ናቱ እዞም እዮም ዝብል ዘረባ ብዝሰፍሐ መልክዕ እዩ ዝኸይድ ዘሎ። እቲ ዕላማ ድማ እቲ ናይ ትግራይ ዘሎ ሰራዊት ኣቢ ኣሕመድ ንዑ ክጥቀም ናቱ 300 ሽሕ ሰራዊት ዘለዎ ብኦሮሞ ዘሰልጠኖ ብቁዓት ኣይኮኑን ይፈልጥ እዩ። ብቁዓት ከም ዘይኮኑ ፅቡቅ ገይሩ እዩ ዝፈልጥ። ንፋኖ ክስዕሩ ስለ ዘይክእሉ፣ ንሸነ ክስዕሩ ስለ ዘይክእሉ ምስ ኤርትራ ክገጥሙ ዝኽእሉ ኣይኮኑን። ባት ኣብዚ ኣገዳሲት ካልኩሌሽን ኣላ። ስምዕዋ እዛ ዘረባ እዚኣ፣ ነቲ ኩነታት ብቐረባ ክፈልጥዎ ዝኽእሉ ዝብልዎ እዩ። ዋላ እውን ሓሶት ተኾነ ፅቡቅ ግምት ንክትወስድ ጠቓሚ እዩ። አይነት ኃይል ለመላክ ምንም በቂ ምክንያት የለም። ግን አያደርጉም አልልህም። ጦርነት እነሱ የሚፈልጉት ግን ከኤርትራ ጋር ነው ላልኩ፣ አንተ እንዳልከው ትግራይ ሜዳው ነው የሚሆነው፣ የጦርነቱ አውድ ነው የሚሆነው ላልከው፣ አሁን እንደሱ አይደለም የኢትዮጵያ መከላከያ እያሰበ ያለው። ባደረጉት ግምገማ መሰረት ከኤርትራ ጋር ለመጣላት ማለት ጦርነት ለመግጠም ባደረጉት ግምገማ እና በዛ ላይ በተመሰረተ ደግሞ ያደረጉት ውሳኔ የኤርትራ መንግስት የህዝብ ድጋፍ የለውም። የኤርትራ መንግስት የዲያስፖራ ድጋፍ የለውም። የተጠላ መንግስት ነው። ህዝቡ ለውጥ ይፈልጋል። የኤርትራ ጦር አብረን ተዋግተናል፣ አይተናቸዋል። የውጊያ ኃይል የላቸውም። አዛዦቻቸው ሽማግሌዎች የደከሙ ናቸው። ወጣቶቹ ለመሸሽ የሚፈልጉ ናቸው። ሕጂ እንታይ ዝብል ዘሎ እዚ? እዚ ከዓ ፕሮፌሰር ህዝቅኤል ዝበሃል እዩ። ብዛዕባ ዓሰብ እውን እንተኾነ ኢትዮጵያ ኣፍደገ ባሕሪ ሃልይዋ ኣይፈልጥን እዩ፣ ብጀካ ንኤርትራ ወሪራታ ከላ ዝብል ፅብቕቲ ኢንተርቪው ዝገበረ ቅድሚ ሕጂ። ካብኡ ላዕሊ ግን ብዙሕ ኣይፈልጦን እየ። እንታይ ዝብል ዘሎ? ኣብይ ኣሕመድ ነዚ ኩናት ናይ ትግራይ፣ ሕጂ ኣብ ትግራይ ዝፍጠር ዘሎ ፀገማት እሱ ይኮነን እቲ ቀንዲ ኣርእስቲ ድራማ ናቱ። እቲ ቀንዲ ንኤርትራ ንምውራር ኣጀንዳ ስለ ዘለዎ እዩ። እዚ ኣጀንዳ እዚ ንምስላጥ ድማ ካልኩሌሽን ገይሩ እዩ። እቲ ካልኩሌሽን ኣብ ኩናት ኣብ ትግራይ እናተገበረ ከሎ ዝተገብረ እዩ ነይሩ። ንሱ ድማ ኣብ ጎኒ ሻዕብያ ኮይኖም ይዋግኡ ስለ ዝነበሩ ሻዕብያ ዝገብሮ ዝነበረ ምንቅስቃሳት፣ ብዝሒ ናይ ሰራዊቱ፣ ዓቕሚ ናቱ to some extent ገምጋም ስለ ዝወሰዱ፣ ተረዲኹም ኣለኹም? ገምጋም ወሲዶም ኣለዉ። መራሕቲ ናቱ ዓበይቲ እዮም። እቲ ህዝቢ ቁጠባዊ ምረት ኣለዎ። ኣብ ደገ ዝነበረ በቲ ናይ ሽዑ ካልኩሌሽን ዝበዝሐ ህዝቢ ኣብ ጎኒ መንግስቲ ኤርትራ ኮይኑ የጣቅዕ ኣይነበረን። ከምዚ ሕጂ ይብል ኣለኹን። ኣብዚ ሕጂ ዝበዝሐ መንእሰይ ኣብ ደገ ዘሎ ኣብ ጎኒ ሃገሩ እዩ ዘሎ። ኣብቲ ሽዑ ግን ምስቲ ዝነበረ ኩነታት እቲ ትግራይ ትዕወት ዝብል ጫውጫውታ ነይርዎ፣ ብዝሒ ነይርዎ፣ ገለ ነይርዎ። እቲ ኣብ መንጎ ድማ ነቲ ትግራይ ትዕወት ዝብል ድማ ስቕ ኢሉ ኣብ መንጎ እዩ ነይሩ። እቲ ወገን ኤርትራ ዘሎ እውን ነይሩ። ግን ክሪኦ ከሎ እቲ ጫውጫውታ ናይቲ ትግራይ ትዕወት ይርእዩ ስለ ዝነበሩ ኣብ ውሽጢ ዘሎ ህዝቢ ድማ መሪርዎ ኣሎ ገለ። ስለዚ ነዚ ካልኩሌሽን እዚ ተጠቒመ ከጥቅዕ ይኽእል እየ ዝብል ኣብ ርእሱ ዘስፈሮ ሶፍትዌር ነይርዎ ወይ እውን ሓደ ፕላን ነይርዎ ኣብይ ኣሕመድ። ነዚ ፕላን እዚ ንምትግባር ኩሉ እቲ ዝኸዶ ዝነበረ ነዚ ፕላን እዚ ክሰርሓሉ ስለ ዘይከኣለ እዩ። ቅድሚ ናብ ኤርትራ ገፁ ምጥቅዑ መጀመርያ ኣብቲ ግዜ ኩናት ናይ ትግራይ እውን ፈቲኑ እዩ እኮ። ፈቲኑ እዩ ንኤርትራ ነቲ ሰራዊት ሞር ንክጉዳእ ኢሉ ነቶም ናይ ትግራይ ሓይልን ናይ ኤርትራን መሊሶም ንሓድሕዶም ክጣፍኡሉ። እታ ናይ ኦሮሙማ ኮንሰፕት ከምኡ እያ ነይራ። ክልቲኦም ንሓድሕዶም ክወዳድኡሉ ኣብ ሓደ ቦታ ንኤርትራ ከይነገረ ዘዝለቐሉ ግዜ ነይሩ። እዚ እውን ኣካል ናይቲ ስትራተጂ ናቱ እዩ። ስለዚ ከምቲ ንሱ ዝሓስቦ ዝነበረ ካልእ ስትራተጂ ከም ዝነበሮ፣ ናይ ዓሰብን ናይ ኣፍደገ ባሕርን ሕልሚ ከም ዝነበሮ፣ እዚ ብዚ ንርእዮ ዘለና ካብ ዜሮ ሕጂ ዝመጽእ ዘሎ ብኣርቲፊሻል ኢንተሊጀንስ ዘበግስዎ ዘሎ ከይመስለኩም፣ ካብ ነዊሕ እዋን ኣቢ ኣሕመድ ዝደልዮ ዝነበረ ሓሳብ እዚ ነይሩ። ነዚ ድማ ኩሉ ግዜ ዝጭነቐሉን ዝኸደሉ መንገዲ እዩ። ብቕንዕናኻ ኣይኮነን ዝደልዮ ነይሩ። ኣሽኪዑ ብሓይሊ ኣድብዩ ክሃርመካ እዩ ዝደሊ ነይሩ። እዚ ኸዓ ኩላታ ዝኸዳ ተንኮል ተደምሮ ተንኮል፣ ሰራቒ፣ መታለሊ ምዃኑ ካብቲ ፍሽኽታ ናቱ፣ ካብቲ ናይ ሓሶት ውዳሴ ናቱ ኩሉ ነገር መተንብህ ነይሩ እዩ። ንሻዕብያ 100 ካብ 100 ኣሽኪዕዎም ነይሮም ኣይብልን እየ። ሻዕብያ ይፈልጥዎ ነይሮም፣ ግን ክልተ ጸላእቲ ኣለውኻ፣ ክልተ ስትራተጂካውያን ጸላእቲ ኣለውኻ። ቀዳምነት ንመን ትህብ እዩ እቲ ቀንዲ። ቀዳምነት ንመን ትህብ? ኣቢይ ኣሕመድ ኣብ ኣዲስ ኣበባ ኮይኑ ከምጽኦ ዝኽእል ዳመጅ ወይ እውን ዕንወትን ህዝቢ እቲ ናይ ወያነ ሓይሊ ናብ ኢትዮጵያ ናብ ኣዲስ ኣበባ እንተተመሊሱን ኣይናይ ዝያዳ ከድምዓካ ክእል? እቲ ናይ ወያነ ምስቲ ናይ ኣሜሪካን ኤውሮጳን ዘለዎ ቅርበት እሞ ምስቲ ዘለዎ ወታደራዊ ክፈጥሮ ዝኽእል ንሱ ዝያዳ ሓደገኛ ስለ ዝኾነ፣ ኖ፣ ነዚ ድሌቱ ጌም እናተፃወተ ይፃወት ደሓን ክሳብ ዝደልወና፣ መጀመርያ ቀዳማይ ታርጌትና ነዚ ናይ ህወሓት ሓይሊ ክንኣልዮ ኣለና፣ ኣብ ፖለቲካ ፀወታ ከምዘይምለስ ክንገብሮ ኣለና ዝብል ቀዳምነት ስለ ዝሃቡ ሻዕብያ ነቲ ንሱ ዝፃወቶ ዝነበረ እናረኣዩ ስቕ ኢሎም ነቲ ቀንዲ ፀላኢዮም ነቲ ቀንዲ ስትራተጂ ናቶም ሃሪሞም። ነዚ ምስ ገበሩ ጎኒ ጎኑ ኣብቲ ናይቲ ሓደ ስትራተጂ ዝግበር ዝነበረ መን ከይህረም ነይሩ ኣብኡ? ሰራዊት ናይ ኢትዮጵያ እውን ተሃሪሙ ስለ ዝኾነ ስለ ዝተዳኸመ ሻዕብያ እውን ካልኩሌት ይገብሩ ነይሮም። Everybody was doing his own business። ሕጂ እዚ ኩነታት እዚ ኩሉ ኣብ ግምት እቲኻ ክትሪኦ ከለኻ ድሕሪ እቲ ነዊሕ ዝተገበረ ፃዕርን ጉዕዞን ክንሪኦ ከለና እንታይ ኢና ንርኢ ዘለና? ኤርትራ ኣብ ዝበለፀ ኮንዲሽን ኮይና ነቲ ኩነታት ክትግምግሞ ትፍትን ከም ዘላ ኢና ንርኢ ዘለና። ኣነ ነዚ ዘርእየኩም ዘለኹ ኤርትራ ኣብ ሕጂ ኮይና ክትሪኦ ከላ ኣብ ዝበለፀ ኮንዲሽን ኮይና ስለ ትሪኦ ዘላ እያ። ንመለሶ እዚ። ጠቅላላ የውጊያ ፍላጎት የሌለው ህዝብ ነው ያለው። ከዛ ውስጥ ጠንካራ የውጊያ ፍላጎት የሌለው ሰራዊት ነው ያለው። ስለዚህ በቀላሉ በአንድ ቀን የምንጨርሳቸው ናቸው የኤርትራ ሰራዊት። ነገር ግን ጠንከር ብሎ ሊቀርብ የሚችለው ይሄ በኢትዮጵያ ግምገማ መሰረት ነው፣ የመካናይዝድ ኃይሉ ነው። የመካናይዝድ ኃይሉን ደግሞ በቴክኖሎጂ ነው የምንጨርሰው ብለው በአደባባይ እኮ ነው ያወሩት። የእኛ ኃይል ይላሉ የኢትዮጵያ መከላከያ መሪዎችም ጠቅላይ ሚኒስትሩም፣ እኛ እኮ የታጠቅነውን ነገር አታውቁም፣ እኛ የታጠቅነውን መሳሪያ እኮ አታውቁም፣ እኛ እኮ በቴክኖሎጂ መጥቀናል ነው የሚለው። እዛ ላይ የሚናገሩት ድሮን በብዛት ገዝተን ስላለን፣ የድሮን ጥይቶችም ስላለን፣ ከአፋር በረሃ ተነስተን የመካናይዝድ ኃይሉን ታንኩን እና መድፉን ምናምን አንዴ ከሰበርነው በአስመራ ያለው መንግስት ይወድቃል፣ ህዝብም ስለማይፈልገው ይወድቃል ነው። ይሄ ነው ካልኩሌሽን። ይህንን ደግሞ የሚያደርጉት በድሮን ተዋግተው መሬት ላይ የሚይዙት አንዱ ወደ አሰብ ነው የሚሄደው። ሕጂ እንታይ እዮም ዝብሉ ዘለዉ? እቲ ካልኩሌሽን ናቶም ዳርጋ ሻዕብያ እውን ብኣግኡ በፂሕዎ ዘሎ እዩ። ኣወል ፅቡቅ ገይሩ ተዛሪብዎ ዝነበረ እዩ። እንታይ እዩ እቲ ካልኩሌሽን ናቶም? ኤርትራ ሓይላ ናታ ሪኦም ኣለዉ። እቲ ሰራዊት ካልኩሌሽን ናቶም ክከላኸለና ኣይክእልን እዩ። እቲ መካናይዝድ ኣፅዋር ናቶም ታንክታቶምን መዳፍዖምን ድማ ብድሮናት ጌርና ከነዳኽሞ ክንፍትን ኢና። ስለዚ ኩሉ እዚ ክኾነልና ይኽእል እዩ ዝብል ፕላን ኣለዎም። ኩላ እዛ ዝብላ ዘሎ ኣቐዲሙ መዓዝ ተገይራ እዛ ቪድዮ ኣይፈልጥን እየ፣ ግን እዚ ካልኩሌሽን እዚ ኣብይ ኣሕመድ ዝያዳ ክሰርሕ ከም ዘይክእል ኣበይ ተረዲእዎ? ኣብ ናይ ፋኖ እዩ። ንፋኖ ኣብ 2 ሰሙን ክውድኦ እዩ ሓሲቡ ነይሩ። እቲ ድሮናት ናቱ፣ ሚሳይላት ናቱ፣ ዓቕሚ ናይ ኣብን ዓቕሚ ናይቲ ፋኖ ክጅምር ከሎ ወላ ሓንቲ ስለ ዘይነበሮ ኣብ 3 ሰሙን ገለ ኣቢለ ክውድኦ ኢሉ ይኸይዱ። ኣብኡ ኢኻ ክፍትኖ እቲ ታክቲክ ሓሲቡ ነይሩ። ናይ ፋኖ ምውዳእ ምእባይ ግን ሓደ ክሊር ሲግናል ሂብዎ ማለት እዩ። ዓቕሚ ናቱ ክሳዕ ክንደይ ድሩት ምዃኑ። ክልተ ሰለስተ ግዜ ፍሉይ ካምፔን ገይሩ ናብ ኣምሓራ ከይዱ ነቲ ፋኖ ከጥፎ። ክሳብ ሕጂ ግን ወላ ሓንቲ ውፅኢት ከምፅእ ኣይከኣለን። በንፃሩ እቲ ፋኖ እናሓየለ መፅዩ ማለት እዩ። ስለዚ እቲ ካልኩሌሽን ናቶም ኮለጌና ባክፋየር እናገበረ ይኸይድ ኣሎ። ባት ኣቢ ክሳብ ሕጂ እቲ ካልኩሌሽን ናቱ ቀይርዎ ኣሎ ማለት ኣይኮነን። The plan still exists። ክንሪኦ ኢና ብካልእ እውን። አንዱ ፍላንክ፣ የኢትዮጵያ ፍላንክ አሁንም ያለውን ፎርሜሽን ማየት ትችላለህ። አሁንም የት እያደረሱ ነው፣ የት እያስቀመጡ ነው የሚለውን ካየህ አፋር ውስጥ ነው ጦርን እየሰበሰቡ ያሉት። ከአፋር እንግዲህ በአሰብ መንገድ ነው ሄደው አሰብን የሚወስዱት። አንዱ አቅጣጫ፣ አንዱ ፍላንክ የሚሆነው እሱ ነው። ሁለተኛው በአማራ ክልል ውስጥ አልፎ በሰሜን ምዕራብ ትግራይ በኩል አድርጎ በተሰነይ ሄዶ ነው ኤርትራን ላይ ፕሬሸር የሚያመጣው። ከመሀል የሚመጣው ድሮን ነው። እነሱ የሚሉት ይህንን ነው። በዚህ አይነት ነው የምንሄደው ነው። ስለዚህ ትግራይ በቀጥታ አሁን ባላቸው ፕላን በግምገማና ፕላን መሰረት ትግራይን ኒውትራል ከሁለቱም ያልወገነ ለማድረግ ነው የሚፈልጉት። በዛም በኩል ብናልፍ ወደ መሀል በኩል ብናልፍም አትንኩን አነካችሁም የሚል አስተሳሰብ ነው እንጂ ጦርነቱን እዛ ላይ ለመዋጋት ፕላን የላቸውም። ፕላኑ ግን ተፈጻሚነቱ ልክ ባሉት መሰረት ነው ወይ የሚለው ጥያቄ ላይ ሊሆን ጦር አይሮፕላንና ድሮን ግን በመካከል ሄዶ ያለውን የሜካናይዝድ ኃይል በሙሉ ያደክማል። ይሄ በቂ ነው ኢሳያስን ከአስመራ ለመጣል በሚል አካሄድ ነው እየሄዱበት ያለው። ሕጂ እቲ ፕላን ወይ እቲ ስትራተጂ እንታይ እዩ? ንሻዕብያ ቤን ጌርካ ተዳኽሞ ወይ እውን ቤን ጌርካ ትስዕሮ ዝብል ፕላን ኢና ንርኢ ዘለና። እቲ ፕላን ናቶም ድማ ብዝተፈላለየ መንገዲ ክጥቀሙሉ ከም ዝኽእሉ እዩ ዝነግረና ዘሎ። ደሓን እቶ ከምዚ ንሪኦ ዘለና እንታይ ክገብሩ ይኽእሉ ንዝብል ብወገን ተሰነይ ወይ እውን በዚ ኦም ሓጀር ገለገለ ገይሮም በምሓራ ረጊፆም ሓደ ሰራዊት ናብ ኤርትራ ገፁ ክኸይድ ዝኽእል፣ ካልኣይ ድማ ብዓፋር ገፁ ክኸይድ ዝኽእል ክገብሩ ከም ዝኽእሉን ብትግራይ ግን ቀጥታ እንታይ እዮም ክገብሩ ደልዮም ዘለዉ? ብድሮናትን ብነፈርትን ጥራይ ብኡ ክኸዱ ከም ዝኽእሉ። ስለዚ ነታ ኣብ ኣስመራ ዘሎ መንግስቲ ንምእላይ ክንጥቀመሉ ንኽእል ታክቲክ እዮም ዝብሉ ዘለዉ። ካብዚ ብምቕፃል ከማን ኤርትራ ብብሄራት መቒሎም ከም ሃገር ከመይ ኢላ ከም ናቶም ትግራይ፣ ኦሮሚያ፣ ኣምሓራ፣ ገለና ሶማል እናተባህለ ከም ዝኽእል ከምኡ ጌራ ንኽትመቓቐል ሰፊሕ ዝኾነ ፕሮፓጋንዳ እውን ይገብሩ ኣለዉ። እቲ ካልኩሌሽን ግን ክኸውን ዝኽእል ድዩ፣ ሪያሊስቲክ ድዩ ኣይኮነን ንዝብል ግን ክኸውን ከም ዘይክእል ይፈልጡ እዮም። ኣወል ስዒድ እውን ነዚ ስትራተጂ እዚ ነቲ ናቶም በፂሕዎ ከም ዝነበረ ነጊርና እዩ እኮ። ሸነኽ ዓፈር ታንክታት ኣጸጊዑ፣ ሰለስተ ክፍላት ሰራዊት ፌደራል ብሳምረ ናብ ኤርትራ ኣቕኒዐን፣ ብኦም ሓጀር ሽዱሽተ ክፍላት ሰራዊት ኣትዩ። ኣብይ ኣሕመድ ንኤርትራ ድሮን ክሰደላ እዩ። መንግስቲ ኤርትራ ክተት ኣውጁ፣ ኲናት ክጅመር እዩ። ዘፍ። ሕጂ ድማ ብዓሰብ ኲናት ከይንገብርሲ፣ እዚ ሰለስተ ወርሒ ሃሩር ስለ ዝኾነ ኣይጥዕመናን እዩ። ብኦም ሓጀር ከይንመጽእሲ፣ ኣልቡርሃን ምስ ኤርትራ ተሰማሚዑ ብእንትልፋፍ ከውክዓና ክእል እዩ። ብትግራይ ከይንመጽእሲ፣ ህወሓት ምስ ኤርትራ ስምምዕ ስለ ዝገበሩ ምጥዓም ኣይተኻእለን። ዘፍ። ወደብ ዓሰብ ክሰርሓሉን ወተሃደራውን ንግዳውን ውዕል ምስ ስዑዲ ገይሩ። ሕጂ እቲ ንርእዮ ዘለና ኣወል ስዒድ መሊስዎ ነይሩ እዩ። ግን ክውስኸልኩም እየ። እቲ እሶም ዝብልዎ ዘለዉ ግን ጽቡቅ ጌርካ ሲሪየስሊ ኣወል ስዒድ ምዝራቡ ተመሊሱ ማለት ኣይኮነን። ኣወል ስዒድ ክዛረበሉ ምኻሉ መንግስቲ ኤርትራ ኣጸቢቑ ከም ዝፈልጥ ኢና ንፈልጥ፣ which is good። ስለዚ ጸላኢኻ እንታይ ይሓስብ ኣሎ ምፍላጥ እቲ ዝበለጸ ስትራተጂ እዩ። ምኽንያቱ ካውንተር ስትራተጂ ንክትገብር ዕድል ስለ ዝህበካ። እዚ ኣብ ጽርግያ ወፂኡ ዘሎ ፕላን ናቱ እዩ። ካብዚ ወፃኢ ፍሉይ ፕላን እውን ክህልዎ ኣይክእልን እዩ። ክንፈልጦ ንኽእል ብገምጋም ናትና በፂሕናዮ ዝነበርና እውን ነዚ እዩ ክኸውን ዝኽእል። ምኽንያቱ ናይ ኣቢ ፕሮፓጋንዳ ናቱ መዓልታዊ ስለ ዝነግር፣ መዓልታዊ እቲ ሚድያ ናቱ ብኡ ክዛረብ ስለ ዝውዕል ንሪኦን ንሰምዖን ዘለና ኩነታት እውን ስለ ዝኾነ፣ ጌታቸው ረዳ እውን ብዛዕባ እዛ ርእሲ እዚ ለንቀነ ብዙሕ ክንፋሕ ጀሚሩ ኣሎ። ስምዕዎ ኣብዚ። ጊዜያዊ አስተዳደሩ መቆጣጠራቸውን ለማረጋገጥ ማህተም ለቀማ ውስጥ ነው የተገባው። ምክንያቱም በእንደዚህ አይነት ሁኔታ የተሟላ ድጋፍ የኤርትራ መንግስትም እንዳልኩ ነው። የኤርትራ መንግስትም ሪስክ ለመውሰድ ካልኩሌት ነው የሚያደርገው። ስለዚህ ጦርነቱ ትግራይ የሚሆንለት ሁኔታ ከተፈጠረ ብቻ ነው ከአብይ ጋር ቀድሞ የሆነ ነገር ማድረግ። አዘርዋይስ ነገሮች ከኢትዮጵያ መንግስት ጋር ቀጥታ የሚያላትሙት መሆኑን ካወቀ የሚደግፈው ኃይል መኖሩን ማረጋገጥ መቻል አለበት። ከትግራይ ብቻ ሳይሆን ከሌሎች አካባቢዎችም። ይሄ ነገር ሳይሆን በፊት እኔ እየጠራሁ ያለሁት ልደጋግመው፣ ግጭቱ ቀጥታ ከመከላከያ ጋር ነው። የትግራይ ሰራዊት ጥቅሙ እስከተከበረለት ድረስ፣ ህልውናው እስከተረጋገጠ ድረስ የማንንም አጀንዳ ለማስፈጸም ወዲያ ወዲህ አይልም የሚል መልእክት ማስተላለፍ እስከቻልን ድረስ will be safer። ያም አድርገን ሙሉ በሙሉ ሴፍቲ እናስጠብቃለን። ሙሉ በሙሉ የትግራይ ብሓፈሻ ጌታቸው ረዳ ኣብ ናይ ሚድያ ፕሮፓጋንዳ ብዝሰፍሐ መልክዕ ኣትዩ ከም ዘሎን፣ ምክንያቱ ካብቲ ፖለቲካዊ ፀወታ ስለ ዝተኣለየ፣ ኣብ ኣዲስ ኣበባ እውን እቲ ተቐባልነት ናቱ መጠን እቲ ካብ ትግራይ ናይ ትግራይ ሓይሊ እናተኣለየ ዝወፀሉ ብኡ መጠን ድማ እንታይ ዝኸውን ዘሎ ተቐባልነት ናቱ ዋላ እውን ብኣቢ ኣሕመድ እናጎደለ ክኸይድ ከም ዝኽእል፣ ምክንያቱ ዋላ ሓንቲ ከበርክቶ ዝኽእል ስለ ዘየለ። ምናልባት እታ እንኮ ደገፍ ዘላቶ ምስቲ ናይ ኣሜሪካ ሓይሊ ርክብ ነይርዎ እዩ ኣብ ዘበነ ዶናልድ ትራምፕ፣ ግን እቲ ርክብ እቲ ኣሎ ድዩ የለን፣ እንታይ ጥቕሚ ከምፅእ ይኽእል እዩ። ስለዚ እቲ ካልኩሌሽን ሪካሊብሬሽን ይበሃል። እዚ ጌታቸው ረዳ ኣብቲ ፀወታ ንክምለስ ነቲ ህዝቢ ንምእማን ብዙሕ እዩ ዓፈርፈርፈርፈርፈር ዝብል ዘሎ። ባይ ዘ ወይ ንህይወቱ ንስክላ ከም ዝሃደመ እዩ ዝነግር ዘሎ። ኣብ ካልእ እውን ኣብዚ ኢንተርቪው እዚ ኣብቲ ሰራዊት ናይ ትግራይ DDR ብዝብል ዕጥቆም ንኸውርዱ ዝያዳ ዝደፍእ ዝነበረ ኣካል ናይ ውዕል ፕሪቶርያ ክብል ከሎ፣ ብናይ ተጋሩ ቋንቋ ግን ንህዝቢ ትግራይ ናይ ምክልኻልን ናይ ልኡላውነቱ ንምውሓስን ዓቕሚ ንምድኻም ደይ መደይ ኢሉ ትግራይ ርምስቲ ንክትከውን ዝገብር ዝነበረ እዩ ዝብል ክሲ ኣብ ልዕሊኡ ዘሎ። ብኡ መንፅር ድማ ክሕደት ከም ዝፈፀመ ኣብ ቃልሲ ናይ ህዝቢ ትግራይ ወይ እውን ነቲ ንነዊሕ ዓመታት ን3 ዓመት ዋጋ ዝኸፈልሉ ቃልሲ ናቶም ጥራይ ንኮንቶ ክባኽን ከም ዝኽእል ዝገበረ መራሒ እዮም ዝብልዎ ዘለዉ። ባይ ዘ ወይ ኣብ ሓደ ኢንተርቪው ኣነ እውን ሰትየ ክሰክር ከለኹስ ትግራይ ሃገር ክትከውን እያ ዝብል ሓሳብ ይመፀኒ እዩ፣ እዚ ግን ክኸውን ዘይክእል እዩ ብምባል ነቲ ዝገበሮ ቃልሲ እውን ከም ዘቋሸሾን ከም ዝተላገፀሉን እዩ ዝንገር ዘሎ። በዚ መልክዕ ክረአ ከሎ ኣብቲ ናይ ትግራይ ኤሊት ወይ እውን ኣብቲ ናይ ትግራይ ቦታ ንሓዋሩ እውን ቦታ ከም ዘይረክብ ኮይኑ እዩ ዝግለል ዘሎ። ናቱ ቤዝ ግን ብዙሕ ስራሕ እዩ ዝገብር ዘሎ። ንመለስ ናይ ጌታቸው ረዳ ብካልእ መንገዲ ክምለሶ እየ። ካልእ ካንስማዕ ኣብዚ። ምንድን ነው ዓላማው? አሁን ልዋጋ ሲል ምን ዓላማ? በመንግስት በኩልስ ምንድን ነው ዓላማው? አሁን ልዋጋ ሲል ምን ዓላማ ይዞ ነው? እኔ ይሄ አሰብን እቆጣጠራለሁ የሚለው ነገር እኔ ልክ እንደ ቅድም እንዳልኩ ዲፕሎማሲያዊም በተወሰነ ፖለቲካውም ተቀባይነት ያለው አይመስለኝም። ምክንያቱም ከህግ አንጻር ነው ይሄን ማየት ያለበት የሚመስለኝ። አስቀድሞ በቀደም አንድ ኢንተርቪው አድርጌ ከምዚ ትሪእዎ ዘለኹም ገብረ ኣስራት ድማ ንኤርትራ ኣብ ዕድል ዝረኽበሉ ንኤርትራ ንምኽሳስ ኤርትራ ደይ መደይ ኢላ ናብ ኣዲስ ኣበባ ምኻድ ምዃኑ ዕላማ ናይ ሻዕብያ ክዛረብ ከሎ ብዝስምዕዎ እና ከባድ መሳሪያዎች ማጓጓዝ እና ወደ ግንባር የማፍጠን፣ በኤርትራ በኩልም ከ60 ዓመት በታች ነው ያሉት ሞቢላይዝ አድርጎ ወደ ግንባር በደም ቦታ መያዝ፣ በትግራይም እንዲሁ ስልጠናዎችና ይሄ አሁን የተደረገው መፈንቅለ መንግስትም እነዚህ ሁሉ ወደ ጦርነት የሚያመሩ ናቸው። ፕሪቶሪያ አንቀበልም ሲል ወዲያውኑ ፕሪቶሪያ እኮ ሰላም የፈጠረ ነው። በቃ ሌላ አልነበረውም። ሰሴሽን ኦፍ ሆስቲሊቲ፣ ጥላቻን ማስቆም፣ ግጭትን ማስቆም እንጂ ሌላ አልነበረውም። ዋናው ይዘት እሱ ነው። እሱን ካፈረስክ እኔ ግጭት ላይ ተሰልፌያለሁ እንደማለት ነው። እሱ ነው እኮ ለግጭት ተዘጋጅቻለሁ ማለት ነው። እና ይሄ ሆኖ ጦርነቱ ላይጀመርም ይችላል። ድርድር ካለ ማለት ነው። ድርድር ካለ እንደገና እነዚህ እንደዚያ የሚሉ መንግስታትም እንግዲህ እዚህ ያሉት ዲፕሎማቶች አይደሉም ዋናዎቹ፣ እና አሜሪካ እና አውሮፓ ህብረት እና ሌሎችም እንደዚህ ያለ ከምር ይህን ማስቆም ከፈለጉ ይችላሉ። ሻዕቢያ ብቻው አይደለም። ይሄ ከግብፅም ከሌሎችም ከሳውዲም ከሱዳንም ከዚህ ጋር ተያይዞ እየተንቀሳቀሰ ያለው። ሕጂ ኣብዚ ብጣዕሚ እዩ ዝንፋሕ ዘሎ። ነቲ ናይ ኣዲስ ኣበባ ኤሊት ንምሕጓስ እዩ ክኸውን ዝኽእል ካልእ ኣጀንዳ የለን። ብወገን ኤርትራ ዝኾነ ይኹን ምንቅስቃስ ከም ዘሎ ዘረጋግፅ ሓቂ የለን። ግን ኤርትራ ዓቢ ምንቅስቃስ ከም ትገብር ዘላ ኣምሲልካ ዝዝረብ ዘሎ፣ ኣብ ካልእ ኢንተርቪው ናቱ ነዊሕ እንድዩ እንታይ ይብል፣ ሻዕብያ ሕጂ እውን ሰምዖ ፀኒሕኩም ምስ ግብፅን ምስ ስዑድያን ካልኦት ሓይልታት እዮም ዝደፍእዎ ዘለዉ እምበር በይኑ እውን ኣይኮነን ናብ ኤርትራ ክመፅእ ዝደሊ። በንፃር ከምኡ ድማ ነቲ ኣብ ትግራይ ዘሎ ሓይሊ ሃጓፍ ተፈጢሩ ዘሎ ነቲ ናይ ደብረፅዮን ብሎክ ተጠቒሙ ካልኩሌሽን ኣብ ድምፂ ሓፋ ኣብ ጋዜጣ ሓዳስ ኤርትራ እውን ኣውፂኦም ነይሮም። ኢትዮጵያ ኣዝያ ተዳኸመት ሃገር እያ ኣብዚ እዋን እዚ ዝብል ገምጋም ስለ ዘለዎም ነቲ ናይ ኣምሓራ ድዩ ከምኡ ድማ ናይ ትግራይ ሓይሊ ኣኪቦም ንኣዲስ ኣበባ ክመፁ እዩ እቲ መደብ ናቶም ዝብል ዘረባ ኣለዎ። ኣይዶ ናበየነይቲ ክፋል ኣብ ገለ ኣውፅአ። ህወሓት አሁን መፈንቅለ መንግስት ያደረገው ህወሓትና የሻዕቢያ ግምገማ እንደ ድሮ ነው፣ አልተለወጠም። ባለፈው ጊዜ ሐዳስ ኤርትራ፣ አዲሲቷ ኤርትራ የሚባል የሻዕቢያ ጋዜጣ አለ። በርዕሰ አንቀጹ ምንድን ነው ያለው? ኢትዮጵያ በጣም የተዳከመች፣ ምንም አቅም እንደሌላት፣ አቅመ ቢስ እንደሆነች ነው አድርጎ ያቀረበው። ይሄ ቀላል ግምገማ አይደለም። ማለት እንደ ልባችን ሄደን እናጠቃ እንችላለን። በተለይ ከህወሓቶች ጋር ወይ ከዚህ ከTDF ጋር ተባብረን እንሄዳለን ማለት ነው። እነ የህወሓት ሰዎችም አመራሮች የሚገመግሙት እንደዚህ ነው። ከአሁን በፊት እንደተባለው አዲስ አበባ ለመድረስ የማን ነው የአብይን መንግስት ለመጣል አንድ ወር ይፈጅብናል ነው ያሉት ግምገማቸው። ካልሆነ ደግሞ 2 ወር ያስፈልግ ይሆናል። አሁን እያሉ ያሉት እዛ በመሬት ላይ ማለት ነው፣ አንድ ሳምንት ከዛም ባለፈው በ2 ሳምንት እንጨርሰዋለን እያሉ ነው። So እንታይ ዝብል ዘሎ ገብረ ኣስራት፣ ነቲ ምስጢር የውፅእ ኣለኹ ይኣይል እንድዩ። እቲ ካልኩሌሽን ዘሎ ከምቲ ኣብይ ኣሕመድ ዝብሎ ዘሎ ብድሮናት ነስመራ ዘሎ መንግስቲ ንምቕያር ወይ እውን ኣብ ኤርትራ ሪጂም ቸንጅ ጌርካ ዓሰብን ባሕርን ምውሳድ ደይኮነ፣ ብግምጣሉ ቀደም ክጅምር ከሎ 2 ወርሒ፣ 3 ወርሒ፣ ወርሒ ወይ 2 ወርሒ ክወስድ ይኽእል እዩ ዝበሃል እንተነይሩ ቅድሚ ክንደይ ዓመታት ንኣቢይ ካብ ስልጣን ንምላይ፣ ሕጂ ናይ ሰሙናት ሕቶ ከም ዝኾነ እዮም ካልኩሌት ገይሮም ዘለዉ። ያሬ ትገብርዎ። ኣብዚ እዋን እዚ ስጉምቲ እንተዝውሰድ ኣብ ማይ ጸላእኩን ኣነ። ኤርትራ ክንዲ ምንታይ ዲፕሎማስያዊ ገለመለ ገለ ገለ ንብል ኣለና። እዚ ሓይሊ ኣብ ኣዲስ ኣበባ ዘሎ መጠን ግዜ ዝገዘ መጠኑ ሽግር ክፈጥር ከም ዝኽእል ጥራይ ዝርዳኣኒ እምበር ክድቅስ ዝኽእል ኬዝ ክህልዎም ኣይክእልን እዩ። ኣቢይ ኣሕመድ መናውራ ገይሩ ኣት ሳም ፖይንት ሰላም ገይሩ ክኸይድ እዩ ዝብል ካልኩሌሽን የብለይን ኣነ። ስለዚ እዚ ሃጓፍ ተፈጢሩ ዘሎ መን እሞ ይሰምዓና እዩ ትሕቶ እምበር እዚ ሃጓፍ ተፈጢሩ ዘሎ ክሓልፍ ዘይብሉ ዕድል ኮይኑ እዩ ዝስምዓኒ። እንድሕር ሓሊፉ ድማ ዋጋ ከኽፍለና ዝኽእል ኮይኑ ድማ ይረኣየና እዩ። ንኤርትራ ዋጋ ከኽፍላ እዩ። ኢትዮጵያ መፅያ ፍሉይ ነገር ክትገብር ትኽእል እያ ዝብል ገምጋም የብለይን፣ ግን ዓቢ ዋጋ ከኽፍለና ዝኽእል እዩ። ኣብዚ ሕጂ ግን ብዝወሓደ ዋጋ ዝበለፀ ውፅኢት ክመፅእ ይኽእል እዩ። ስለምንታይ? ንኣቢ ከውድቕዎ ዝደልዩ ዓጢቖም ዝብገሱን ዝጎዩን፣ I mean, let me give you an example. ክልተ ኤግዛምፕል፣ ክልተ ኣብነታት ክበኩም እየ ስለምንታይ ከምኡ ብል ከም ዘለኹ። ውስጥ ይከታል። ምክንያቱም ግምገማ በጣም ተፈላጊ ሕጂ ከም ንሪኦ ዘለና ኣቢይ ኣሕመድ ካልኩሌሽንስ ክገብር እንታይ ስለ ዝኣመነ እዩ እንድሕር ኢልካ፣ ወይ እውን ሻዕብያ ካልኩሌሽን ንክገብር እንታይ ዕድል ስለ ዘለዎ እዩ እንድሕር ኢልካ፣ ሻዕብያ ነዚ ኣቢይ ኣሕመድ ኣብ ኣዲስ ኣበባ ዘሎ ክኣልዮን ክብንቅሮን ዝደሊ ብረት ሒዙ ዝተንስአ ሓይሊ ስለ ዘሎ እዩ። እዚ ጥራይ ግን ኣይኮነን። ብኩሉ ወገን ናይ ፋኖ ኣለካ፣ ናይ ሸነ ኣለካ፣ ናይ ትግራይ ሓይሊ ኣለካ። ናይ ትግራይ ሓይሊ ለንቀነ ዝገብሮ ዘሎ ከርእየኩም ዝረይዎ። ትግራይ ሓይሊ ለንቀነ ዝገብሮ ዘሎ ወታደራዊ ልምምድ እዩ። እዚ ናይ ደብረፅዮን ሓይሊ ዝገበሮ ከባቢ ዓድዋ ድዩ ኣብ ገለ ገይርዎ ዝብልዎ ዘለዉ እዩ። ጫቑጫቑ ዘብሎ ዘሎ ንኣቢይ ኣሕመድ ኣንፃር እቲ ናይ ደብረፅዮን ሓይሊ ብዙሕ ዘዛርቦም ዘሎ ብዙሕ ወታደራዊ ዓቕሚ ከም ዘለዎን ካልእ ነገር ክገብር ከም ዝኽእልን ዘርኢ ወታደራዊ ተበግሶታት ስለ ዝረአ ዘሎ እዩ። ስለዚ እቲ ዝብሎ ዘሎ ገብረ ኣስራት ንኣዲስ ኣበባ ክኽየድ ዝኽእለሉ ዕድላት ተኽእሎ እቲ ዝሓሸ ተኽእሎ ኣብኡ እዩ ዘሎ። እዚ ዕድላት እዚ ድማ ክሓልፍ ኣይግብኦን እዩ። ምክንያቱ እዚ ዕድላት እዚ ክሓልፍ እንድሕር ክኢሉ ካልእ ሽግር ሒዝልና ካልእ መዘዝ ሒዝልና ክመፅእ ከም ዝኽእል ንምግምጋሙ ዝኣክል ከማን ክንርኢ ንኽእል ኢና። ስለምንታይ ኣቢይ ኣሕመድ ብፍላይ ነዚኦም ኣብ ኣንፃሩ ዘለዉ ከም ገለ ኢሉ ምስዚኣቶም ሰላም ክፈጥር እንድሕር ክኢሉ፣ ከም ገለ ኢሉ እየ ዝብለኩም ዘለኹ፣ ምስ ፋኖ ዘሎ መፍትሒ ፖለቲካዊ ገይሩ እንድሕሪ ነቲ ኩናት ጠጠው ከብሎ ክኢሉ፣ ምስ ሸነ ዘሎ ጠጠው ከብሎ ተኽኢሉ፣ ምስ ትግራይ ዘሎ ኩናት ጠጠው ከብሎ ተኽኢሉ፣ trust me, the next move is going to be ሓንቲ 24 ሰዓት ክገብር ኣይኮነን ናብ ኤርትራ ገፁ ክብገስ ከም ዝኽእል። ስለዚ እስከ ናትኩም ገምጋም ውሰዱ። ኣብ ትግራይ ዘሎ ኩነታት ተተረጋጊዎ፣ እቲ ሰራዊት ገሊኡ ናብቲ ሰራዊቱ እንተኣትዩ፣ እቲ ካልእ ድማ ዕጥቁ እንተውሪዱ፣ ኣብ ኣምሓራ ዘሎ ፖለቲካዊ ምርግጋእ ተረኺቡ፣ ፋኖ ዕጥቁ እንተውሪዱ፣ ወይ እውን ናብቲ ናይ ፌደራል ፖሊስ ወታደር እንድሕር ኣትዩሉ፣ ኣብ ልዕሊኡ ድማ እቲ ናይ ኦሮሞ ዝበሃል ተረጋጊዩ፣ እቲ ሓያል ሰራዊት ክኸውን ዝኽእል ናብ ፌደራል ኣትዩ ምስ ናይ ፌደራል ሰራዊት፣ እቲ ካልእ ግን ዕጥቁ እንተውሪድሉ፣ ኣቢይ ኣሕመድ ነታ ሃገር ምልታ ኣብ ትሕቲኡ ቁፅፅር ክገብራ እንተጀሚሩ፣ guess what? What's his next move gonna be? እስከ ገምቱ፣ ናትኩም ግምት ክሰምዓኩም። ኣነ በይነይ ጥራይ ድየ ከምኡ ዝግምት ወላ ካልኦት ከ እንታይ ክትግምቱ ትኽእሉ? እዚ እንድሕር ኮይኑ እቲ ዕድል ኣብ ልዕሊኡ ድማ ነዚ ወስኽሉ። እዚ ሓደ ኣብ ሑቲ ዝግበር ዘሎ መጥቃዕቲ ንኣብነት ንሪኦ ዘለና ካብ ዜሮ ዝተበገሰ ኣይኮነን። ድራማ ናይ ሑቲ ተጠቂምካ ሓደ ሪሰርች ኣርቲክል ዝፀሓፍዎ እዩ። ነዚ ድራማ እዚ ተጠቂሞም እንታይ ክገብሩ ይደልዩ ከም ዘለዉ፣ ኣብ ሶማሊላንድ ዓብዪ ወታደራዊ ቤዝ ናይ እስራኤል፣ እዚ ወታደራዊ ቤዝ እዚ ኢማራትን እስራኤልን ብሓደ ኮይኖም ዓብዪ ወታደራዊ ቤዝ ተገይሮም ኣብ ኤርትራ ዘሎ ቦታ፣ ኣብ ዓሰብ ዘሎ ቦታ ንምርካብ ኩሉ ዓይነት ድራማታት ብመንገዲ ኢትዮጵያ ንክገብሩ ዝበለፀ ዕድል ክህሉ እዩ። ብፍላይ ድማ እስራኤል ካብቲ ዘለዋ ፖለቲካዊ ሓሸውየ ክትወፅእ ተጀሚራ፣ ክትረጋጋእ ተጀሚራ። They are going to use all these mechanisms፣ ኩሉ እዚ ተኽእሎታት ኣብ ኢዶም ዘሎ ተጠቒሞም ብዙሕ ድራማን ሽግርን ኣብ ልዕሊ ኤርትራ ክፈጥሩ ከም ዝኽእሉ ምግማት የድሊ። ስለዚ እቲ ኣሜሪካ ኣብ ልዕሊ ሑቲ ትገብሮ ዘላ መጥቃዕቲ ካብ መራኽብ እዩ ዝግበር ዘሎ። ስለዚ ሓደ ንሕና ድሌትና ክንገብረሉ ንኽእል፣ ኩናት እውን ክንእውጀሉ ንኽእል ቦታ ክንረክብ ክንክእል ኣለና ክብሉ እንድሕሪ ኮይኖም፣ ነቲ ናይ ሶማሊላንድ ጉዳይ ከም ሃገር ገይሮም ኣብ ቦታ ክገብሩ ከም ዝኽእሉ፣ ናይ በርበራ ቦታ ኣገዳስነት ክህልዎ እዩ ዝብል ዘረባ ዓቢ ተገዳስነት እናረኸበ ይኸይድ ኣሎ። ፕሮክሲ ስትራተጂ ድማ ነዚ ቦታ እዚ ተጠቒምካ ናይ ፕሮክሲ ውግእ ንምግባር ዓብዪ ኣገዳስነት ክህልዎ እዩ። ኣብ ጅቡቲ ኣሜሪካ በይና ስለ ዘየላ ንናይ ጅቡቲ ሙሉእ ብሙሉእ ቁፅፅር ክገብርዎ ኣይክእሉን እዮም። ኣብዚ ግን በይኖም ወይ እውን ምስ እስራኤል ኮይኖም ዓቢ ቤዝ ተገይሮም ብፍላይ እስራኤል እውን ኣብኡ እንተኸይዱ ምስ ኢትዮጵያ ዘለዎ ዝምድና ኣብ ግምት ብምእታው ወይ እውን ኤርትራ መርገፂ ናታ ኣብ ጎኒ ፈለስጤም ስለ ዝኾነት ዘላ እዚ ኩነታት እዚ ተጠቒሞም ካልእ ድራማታት ንምግባር ዓብዪ ሽግር፣ ዓብዪ ነገር ክፍጠር ከም ዝኽእል። ስለዚ ኤርትራ I really hope ነዚ ሕጂ ተፈጢሩ ዘሎ ኩነታት ክትጥቀመሉ። ገለ ካብቶም በላዕቲ ውዳቕ ዝብልዎ ዘለዉ እስከ ንስማዕ። ሓንቲ እተን ናይ ድሮናት ናይ ቱርኪ ነይረን እየን። እንተኾነ ግን ሕጂ እቲ ብሰፊሑ ሜካናይዝ ኣሃዱታት ናብኡ ተወዚዐን ኣለዋ። ምቅርራባት ይግበር ኣሎ። ሰራዊት እውን ናብኡ ገፁ የብል ኣሎ። እዚ ክልተ ነገር ምርኣይ ይከኣል እዩ። ብክልተ ነገር ምርኣይ ይከኣል እዩ። ሓደ ተፅዕኖ ፀቕጥን ምግባር፣ ምናልባት ገለ ኣደራደርቲ መፂኦም ኢሳያስ ክህሉ ዝደልይዎ፣ ክቕፅል ዝደልይዎ፣ ኢሳያስ ካብ ስልጣን ክእለ ዘይደልይዎ ሓይልታት ወይ ሓያላት ሃገራት ብድርድር ንኢትዮጵያ ወደብ ናይ ምሃብ መደብ ክህልዎም ይኽእል እዩ። ብድርድር ምስ ሻዕብያ ተሰማሚዖም ወደብ ናብ ኩናት ዝወስዱ ብዙሓት መገድታት እዮም ዝረኣዩ ዘለዉ። ምክንያቱ ናይ ሰማዕክዎ ግን መንግስቲ ትግራይ ኣጠንቂቕዎ ኣሎ። ምክንያቱ ምስ ሻዕብያ፣ ካብ ሻዕብያ ዝርከብ ነገር እንተሃልዩ ኩናትን ጥፍኣትን እንተዘይኮይኑ ካልእ። ብዝኾነ ወተሃደራዊ ምንቅስቃሳት ናይ ኢትዮጵያ ኣበይ ክበፅሕ ይኽእል? ሓመድ ብልዑ ኣንጻር ኤርትራን ኣንጻር ሃገሮምን ወትሩ ምስ ጸላኢ ኮይኖም ኤርትራ ክጠፍኣሎም ጥራይ ዝሓስቡ ዘረባታት ሰባት ክትርኢ ከለኻ ትሓዝን። እቲ ጽቡቕ ነገር ግን እቲ ናይ ትግራይ ሓይሊ ንዓመታት ኣብ ጎንና ክኸውን ኢሎም ዝተማህለልዎ ጠሊምዎም እዩ። ኣብ ትግራይ ዘሎ ህዝቢ ረብሓ ናቱ ቀስ እናበለ ወይ እውን ናጻ ዝኾነ መንገዲ ምስ ዝኾነ ከይወገነ እንተደይ ኮይኑ ድማ ኣብ ጎኒ ኤርትራ ብምዃን ጥራይ እዩ እቲ ዝደልይዎ ናይ ሎንግ ተርም። ብፍላይ ትግራይ ከም ሃገር ክንከውን ኢና፣ ሃገር ክትከውን እያ፣ ትግራይ ሃገር ክትከውን እያ ዝብል ኣይዲዮሎጂ በየናይ መንገዲ ክሰልጥ ዝኽእል እስከ በሉለይ። ትግራይ ከም ሃገር ንክትቀውምሲ እንታይ ዘድልያ መጀመርያ እንድሕር ኢልካ ኣብዚ እስከ ስምዕዎ ንእሽተይ። እንደማይመጣ እናውቃለን። እኔ ቆጨኝ የሚፈለጉ ሁለት ልጆች አጥር ዘሎ ኬላ፣ በTDF የሚጠበቅ ኬላ ጥሶ መሄዱ ነው እኔ የሚቆጨኝ። በተለይ አንደኛው ያደረገው ስለ ምን እንደሆነ ታውቃለህ? መጀመሪያ ገና ይሄን ሁላ ጀነራሎችን ወንጀለኛ አድርጎ ሻዕቢያና እንትና አንድ ላይ መጥተው አዲስ አበባ እየመጡብህ ነው ብሎ መግለጫ እየሰጠ ባንክ ዝጋ፣ ገንዘቡ ዝጋ፣ በቃ ምንድን ነው? ምን ገንዘብ እኮ እንትን ማድረግ እኮ ብሎክ ማድረግ እኮ ይችላል እኮ ኢትዮጵያ። ጌታቸው ረዳን ናቱ ብሎክን ዝገብርዎ ዘሎ ኣብ ልዕሊ ህዝቢ ትግራይን ኣብ ልዕሊ መንግስቲ ትግራይን ኣብ ልዕሊ ትግራይን ናይ ብሓቂ ዘሕዝን ምዃኑ፣ እቲ ትግራይ ዝበሃል ዝያዳ ንክዕፆ ከም ዝሰርሕ ዘሎን ምስ ሻዕብያ ኮይኑ እቲ ህወሓት ዝበሃል ይመፀካ ኣሎ፣ ኣቢ ካብ ስልጣንካ ክኣልየካ፣ ስለዚ ባንኪ ዕፀዎም፣ ገንዘብ ዕፀዎም፣ ገለ ነገር ዕፀዎ፣ ኩሉ ከምቲ ግዜ ኩናት ግበሮ ክብል ከሎ ያሬት ከዓ ይገብሮ፣ ንህዝቢ ትግራይ ሕማቕ ስለ ዘለኹ ኣይኮንኩን። እዛ ጉዳይ እዚኣ ብፍላይ እዚ ትግራይ ዝበሃል ሃገር ክኸውን እየ ዝብል ሕልሚ ናቱ ከተግብሮ እንተኮይኑ they have only one choice፣ ሓደ ምርጫ እዩ ዘለዎ ንዓይ ዝረኣየኒ ማለት እዩ። ምስ ኤርትራ ሰላም ከይገበሩ ትግራይ ሃገር ክኸውን ዝበሃል it's impossible። ምክንያቱ ኢትዮጵያ ብኩሉ ክዓፅዎ ስለ ዝኽእል። ቤን ኬድካ ኢኻ ኣፍደገ ባሕሪ ክትጥቀም፣ ቤን ኬድካ ኢኻ ድሌታትካ ከተሳልጥ። ስለዚ ትግራይ ከም ሃገር ክኾኑ እንተኮይኖም ምስ መንግስቲ ኤርትራ ብምርድዳእ ጥራይ እዮም ክገብርዎ ዝኽእሉ። ኤርትራ ኣፍደገ ባሕሪ ብዝበለፀ መንገዲ ክትከፍተሎም ስለ ትኽእል። ወደብ ከም ዋላ እውን ኤርፖርት ድዮም ዋላ ገለ ንክጥቀሙ ክሳብ ንሳቶም ዝደላደሉ እውን ኩሉ ክገብሩ ክእሉ እዮም። ምስ ኤርትራ እንተተሰማሚዖም ሃገር ንክኾኑ ዝበለፀ ተኽእሎ ኣለዎም። ህዝቢ ትግራይ እየ ዝብል ዘለኹ። ናትኩም ገምጋም ሃቡ። ኤርትራ እንታይ ትግምግም ካልእ እዩ። ትግራይ ግን ሃገር ክንከውን ኢና ክብሉ ምስ ኤርትራ እናተተፋነንካ it's not gonna happen። ኤርትራ ክትውሕጠካ ትኽእል እያ እንተደልያ፣ ክትበልዓካ ትኽእል እያ። ወረግ ኤርትራውያን መሳኪን ስለ ዝኾና እምበር ከምዚ ሶም ዝጥርርዎ እዚ ናትና እዩ ዶ ባሕሪ ናትና እዩ ዝብሎ ኤርትራ እኮ ጠቕሊላ ነቲ ትግራይ እውን ክትእክቦ ምኻለት። ግን ኤርትራ ከምኡ ዝብል መንፈስ ስለ ዘይብሎም ኣነ እውን ከም ኤርትራዊ ብፍፁም ዝደልዮ ነገር እውን ስለ ዘይኮነ ትግራይ ተኽኢሎም ክልል ይኹኑ ተደልዮም ድማ ሃገር ይኹኑ ንዖም እዩ ዝምልከት። ምስ ኤርትራ ፅቡቕ ዝምድና ግን ንሓዋሩ ክጥምቱ ተኮይኖም ኣገዳሲ ነጥቢ ኮይኑ ይስምዓኒ። ናትኩም ርእይቶ ክሰምዕ ይደሊ። ኣብዚ ሓንቲ ኣርእስቲ ጥራይ ክውስኸልኩም እየ። ኣብዚ ጉዳይ እዚ ኣብ ብዙሕ ክንዛረብ ኣይደልን እየ፣ ግን ንኩሉ ምስማዕካ ኣገዳሲ እዩ። ንጉዳይና ሓላሊኽዎ ዘሎ ኣብይ ኣሕመድን ኢሳያስን ኣብ 2018 ኣብ ኢትዮጵያን ኣዲስ ኣበባን ኣብ ጅዳን ዝፈረምዎ ውዕል ኣይንፈልጦን ኢና። ኢሳያስ ምስ ነገር ኣሎ ንብል ኣለና። ካበይ ኣምፂእናዮ እዚ? ባዕሉ ባዕሉ ምፅኡ እዚ ኣሎ ኢሉ ወይ ኣብይ እዝን እዝን ኢሳያስ እዝን እዝን ስለ ዝፈረምካለይ ሕጂ ጠሊምካኒ ኢሉ የርእየና። እንተዘይኮነ ባዕልና ንነብስና ኢሳያስ ከምዚ ስለ ዝበሎ፣ ከምዚ ስለ ዝሃቦ እዩ፣ ከምዚ ስለ ዝኾነ። ጽብቕቲ ዘረባ። ኢሳያስ ዝፈረሞ ንሕና ዘይንፈልጦ ኣሎ። ኣበይ ኮንካ ፈሊጥካዮ? ግርም እባ። ጽብቕቲ ዘረባ እዚኣ። እስኻ ዘይትፈልጦ ኢሳያስ ከም ዝፈረሞ ኣበይ ርኢኻዮ? ኣብይ ኣሕመድ እውን ፈሪመ ክብል ኣይሰማዕናዮን። ሓቲተ ክብል ሰሚዕናዮ። ስለዚ again, this is also another form of debunking። ዘይተረካብ ዘረባ እናተደጋገመ ሞኽ ኣቢልና ዘሎ ዘረባ ከምዚ ገይሮም ክኣልይዎ ከለዉ እውን ጽቡቕ ዝኾነ ተበግሶ ኮይኑ ይስምዓኒ። ናይ መወዳእታ ሓንቲ ክብላ ደሊ በዚኣ ገይረ ክውድእ እየ። ብፆቱ ዝተናገሩ ከይተረፈ ሚስጥር ኣለና እናበሉ ዝውዕሉ እዚ ስሉ ናይቲ ካምፔን ኣካል ምዃኑ ያው ዝምወሉ ስለ ዝኾኑ፣ ቅድሚ ሕዚ ያው ንሕና ብሓደ እውን ሃለና ንምውሎም ዝነበርና ስለ ዝኾኑ ያው ናይቲ ቅድም ዝበለ ጥፍኣት ኣካል ጌርካ ትወስድ ኢኻ፣ ግን ጌጋ እዩ። ንምውሎም ነይርና ኢና ኢሉ ጌታቸው ገንዘብ ምስ ጎደሎ ኣንጻሩ ከም ዝተንስኡ ገይሩ ይዛረብ ኣሎ። ስለዚ ሓንቲ ኣብዚ ዝረኣኽዋ ኣላ። እዚ ሰብ እዚ ብዙሕ ገንዘብ ናብ ትግራይ ይሰድድ ከም ዝነበረ ባዕሉ እናተጃሃረ ከሎ፣ ስለዚ እዚ ገንዘብ እዚ በየናይ ሕጋዊ መንገዲ እዩ? ብሕጋዊ መንገዲ ድዩ ዝኸይድ ነይሩ ዋላ? No, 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 no. Just give me a ኣማኸርቲ ፖሊሲ ወፃኢ Give me a second. ሓንቲ ቪድዮ ነይራ ኣብዚ ንግረ መንገደይ ዝረኣኽዋ። ሓንቲ ፐቲሽን ኣቒሞም ስለ ዘለዉ ነታ ፐቲሽን ናቱ፣ I don't know፣ እዚኣ እያ መስለኒ። እስከ ምናልባት እዚኣ እንተኮይና፣ እንተዘይ ኮይና የላ። No፣ ኣይረኸብኳን። ሓንቲ ቪድዮ ነይራ። ብሓፈሻ እንተረኺብኩማ ከተብልዋ ትኽእሉ ኢኹም። ሓንቲ ፐቲሽን ገይሮም ኣለዉ። ናይ ቻነሉ ምዕፃው ዘይኮነሲ፣ እዚ ሰብ እዚ ብዙሕ ገንዘብ ክሳብ 2 ሚልዮን፣ ሚልዮናት ገንዘብ ንኢትዮጵያ ይሰድድ ከም ዝነበረ ትገልጽ ማለት እዩ። ነዚ ድማ ሕጋዊ ክሲ መስሪቶምሉ ከም ዘለውን ነዚ ሰብ እዚ ድማ ብሕጋዊ ክሲ እምበር ቻነሉ ተዓጽዩ ኣይተዓጽዩ ክሳዕ ክንዱ ኣገዳስነት ዘለዎ ኣይኮነን። ካልእ ቻነል ክኸፍት ስለ ዝኽእል ግን ብዙሕ ገበናት ስለ ዘለዎ ብዝተኻለ መንገዲ ብሕጋዊ መንገዲ ድሬን ምግባሩ እዩ፣ ምድኻሙ እዩ። እንተተኻኢሉ ድማ ስጉምቲ ከም ዝውሰደሉ ምግባር እቲ ዝበለጸ ስጉምቲ ኮይኑ ይስምዓኒ። እዚኣ ፐቲሽን እዚኣ ሂምቦል ሼር ገይርዋ ነይሩ። ኣብ ሂምቦል ኬድኩም ወይ እውን ኣብ ሳሕል ፕሬስ ፖስት ገይሮማ ነይሮም መስለኒ። ኬድኩም ግበርዋ። ኣነ እውን እታ ሊንክ ተረኺበያ ክበኩም ክፍትን እየ። እናሓለፍኩ ርእየያ። ብዙሕ ሰብ ኣይገበራን ኣሎ። ኢንቨስቲጌሽን ክግበረሉ ከም ዘለዎን ናብ ዝምልከቶም ሰባት ድማ ናብ ስቴት ዲፓርትመንት ድዩ ናብቶም ኩሎም ናይ ኣሜሪካ ኤጀንሲስ እውን ሰዲዶም ኣለዉ። እዚ ብትኽክል ገበን ክህልዎ ዝኽእል እቲ ገንዘብ ብብዝሒ ብመንገደይ ሚልዮናት ገንዘብ ሰዲደ ይብል ነይሩ። ብኸመይ ሕጊ ብኸመይ ቅጥዒ ይሰዶ ነይሩ? ኣብ መን ይበፅሕ ነይሩ? መን ይቕበሎ ነይሩ? ብሕጋዊ መንገዲ ብባንኪንግ ሲስተም ድዩ ዝኸይድ ነይሩ? ኢንቨስቲጌሽን ክግበረሉ ዝኽእልን ኣብኡ ገበናት ክርከብ ከም ዝኽእልን ኢዱ ኣብ ብዙሕ ዘእተወ እዩ። I think ኣብቲ ማኒ ላውንድሪንግ ኤንድ ፍራውድ ዝበሃል ምስኡ ክፅጋዕ ዝኽእል ገበን ክህልዎ ከም ዝኽእል ከይድኩም ኣንብብዋ፣ ፎሎው ኣፕ ግበርዎ። ኣነ ሕጂ ብዙሕ ግዜ ኣጥፍየ ኣለኹ ኣብኡ። Let's go to my next topic. ናይ ሚስተር ትራሽ ኩሉ ግዜ ግዜ የባኽነለይ ስለ ዝኾነ ከም መሰጋገሪት እስከዚያ በዚያ ጌርና ንሰግር። ኣውሎ ኣውሎ፣ ባይ ትግርኛ ኣውሎ፣ ባይ ኢንግሊሽ ካውሎ፣ ሃው ማች እኳ ኮይንኽእሎ፣ ባቲ ጫፍ ጫፉ ታች ታች ከነብሎ፣ ጫፍ ጫፉ ታች ታች ከነብሎ። ኢሳቅ ዶ ክብለካ ኢሳቀይ፣ ኢሳቅ ዶ ክብለካ ኢሳቀይ። If you want to win the Ballon d'Or, just come to Liverpool. Where are you, Madrid? How are you, Barca? If you want player like him, just go to ከበሳ። Wagwan Premier League, namaste Benfica. If you want player like Isak, just go to ጋሽ ባርካ። Just go to ጋሽ ባርካ። ኣንታ ከመይ ዝበልዎ ስነ ጥበበኛ፣ ብትግርኛ ኣውሎ ብእንግሊሽ ካውለ ኢልዎ ኣሎ። ከምዚ ዝበለ ብዙሕ ቪድዮታት ርእየ ኣለኹ። ክሬቲቪቲ ናይ ኤርትራውያን ናይ ብሓቂ ኣብ ሙዚቃ ዝተሰነየ ንኣሌክሳንደር ኢሳቅ ንምምጓስ ኤርትራውያን ባንዴራ ናይ ኤርትራ ድማ ብኡ መንገዲ ስለ ትምጎስ ዘላ ክብሪ ይስምዓና። ብዙሓት ሰባት ብዝተፈላለየ መንገዲ ምስቲ ናቶም ነገር እናገበርዎ ክሬቲቪቲ ብዙሕ ኢና ንርኢ። Now through for Isak. Alexander ከም ትሪእዎ ዘለኹም ኣሌክሳንደር ኢሳቅ ናይ ብሓቂ ሓበን ናይ ህዝቢ ኤርትራ ስለ ዝኾነ ዝግብኦ ክብሪ ይወሃቦ ስለ ዘሎ ኣመና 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 ደስ ኢሉና ማለት እዩ። ኣነ ደስ ኢሉኒ፣ ካብ ልበይ ደስ ኢሉኒ። እስከ ቅድሚ ናብኣ ምኻድና ክልተ ነገራት ካልኦት ናይ ዓወታት ዜና ከርእየኩም። እዚ ትሪእዎ ዘለኹም ሓደ ኣብ ሶሻል ሚድያ ክዘውር ዝረኣኽዎ እየ። ቴክኒካል ስኩል ኣብ ኤርትራ ክንደይ ቴክኒካል ስኩል ከም ዘሎ ምፍላጥ የድሊ። ኤርትራ ካብ ዝያዳ ትፀቕጠሉ ዘለዋ እውን ዝያዳ ትኸደሉ ዘላ ኣርእስቲ እውን እንተኾነ እዚ ናይ ቴክኒካል ስኩል እዩ። ኣብዚኣ EP፣ Eritrean Press እንታይ ኣውፅኡ ነይሩ? Eritrea is home to 10 technical centers established across the country. Asmara Technical School, ሓላይ Technical School። እዚ by the way ናይ ሓላይ Technical School ምዃኑ እዩ ኢሎም ኣውፅኦም ነይሮም። ዶን ቦስኮ Technical School ኣብ ደቀምሓረ ማለት እዩ። ሓጋዝ Technical School ኣብ ሓጋዝ ማለት እዩ። ማይ ሓባር Technical School፣ ዊና Technical School፣ ካልኦት እውን። ተስፋ ይገብር እዚ ቴክኒካል ስኩላት ኣብ ኤርትራ ብዝሰፍሐ መልክዕ ክኸይድ፣ ምክንያቱ ንቁጠባ ናይ ኤርትራ፣ ንግስጋሰ ናይ ኤርትራ ዘድልየና እንተሎ ቁፅሪ 1፣ ቁፅሪ 2፣ ቁፅሪ 3 ቴክኒካል ስኩል እዩ። ለንቀነ ሓንቲ ሓሳብ ኣብ ርእሰይ ዝመፀትኒ ሲ፣ ኣብ ኤርትራ ዘለዉ፣ ኣብ ማይ ነፍሒ ድዮም ኣብ ካልእ ዘለዉ፣ እቶም ቤስት ነጥቢ ዘለዎም ብሪልየንት ተምሃሮ ውስድ ኣቢልካ ሓደ 100 ዝኾኑ ሲ ኣብ ሓደ ቦታ ህንፃ ተኻሪኻ ኮምፒውተራትን ቴክኖሎጂን ሂብካ ሲ ጀስት ገለ ፍጠሩ እንተትብሎም ገለ ምፈጠሩ። ኢንተርነት ሂብካ እንተትህቦም ሲ ባዕሎም ካብቲ ኢንተርነት እናተምሃሩ ድሮናት ኣብ ምምዕባል ድዩ፣ ቴክኖሎጂ ኣብ ምምዕባል ድዩ፣ ብዙሕ ነገር ክግበር ምኸኣለ። ሎሚ ዘሎ ቴክኖሎጂ ቤት ትምህርትን ዩኒቨርሲቲ ምኻድ እውን ኣየድልየካን እዩ። እቲ ቴክኖሎጂ ሂብካ ቪድዮታት እናረኣዩ ባዕሎም ክመሃሩሉ ዝኽእሉ በላሕቲ ሰባት ከኣ ስለ ዘድልዩኻ፣ ኣነስ ኣምላኽ ዕድመ እንተሂቡኒ፣ ግዜ እንተሂቡኒ፣ ነዛ ዝብላ ዘለኹ ከተግብራ እየ ሓደ መዓልቲ ኣብ ኤርትራ። እዚኣ ክትሰርሕ ትኽእል ኮይና እያ ትስምዓኒ። ኣብ ናተይ ተመክሮ ናይ ቢዝነስ ድማ ብኸምዚ መንገዲ ዓወት ከም ዝመጽእ ርእየ ስለ ዘለኹ፣ I hope፣ ተስፋ ኣምላኽ ዕድመ ይህበና ኸውን፣ ዕድል ይህበና ኸውን። ኣብ ኤርትራ ብፍሉይ ነገር ንምግባር ዝተኽእሎ ከም ዘሎ። ካልኣይቲ ተሐጉስ ዜና ናተይ ድማ። ኣብ ንኡስ ዞባ ተሰነይ፣ ወቕቲ ሓሊኻ ኣብ ለሰታት ሩባ ጋሽ ብመስኖ ዝለምዕ ጣፍ ውጽኢታዊ ኮይኑ ከም ዝረኸብዎ ሓረስቶት ገሊጾም። ኣብ መፋርቕ ወርሒ ሕዳር ዝዘርእዎ ጣፍ፣ ኣብዚ ወቕቲ ብዘሎ ዛሕልን ጠልን ተሓጊዙ ኣብ ጽቡቕ ደረጃ በጺሑ ከም ዘሎ ዝሓበሩ እቶም ኣልማዕቲ፣ ብሚኒስትሪ ሕርሻ ዝቕረበሎም ባህርያዊ ፈሳሲ ድኹዒ እውን ኣብ ፍርያምነት መሬትን እቶታውነትን ልዑል ኣስተዋጽኦ ስለ ዘለዎ ብስፍሓት ከም ዝቕጽልዎ ገሊጾም። ኣብ 23 ሄክታር ጣፍ ዝዘርአ ሓረስታይ ሰሎሞን ተወልደመድህን፣ ቤት ጽሕፈት ሕርሻ እቲ ንኡስ ዞባ ብዝህቦ ሞያዊ ምኽሪ ተተባቢዑ፣ ብውሱን ደረጃ ዘበግሶ ሕርሻ ጣፍ እናዓበየ ከም ዝመጸን ውጽኢቱ ዝምስገን ምዃኑን ሓቢሩ። 23 ሄክታር እዩ ኩሉ ኣብ ዘሎ በዚ ናይ ጋሽ ኣለኻ ብምሉኡ ሕጂ 23 ሄክታር ለዞን ለሚዑ ዘሎ ማለት እዩ። እዚ ምስል ጣፍ ፍረ ኣለዎ። ዛሕሊ ተረኺቡ። ኩሉ ግዜ ጣፍ ዛሕሊ ይደሊ። ኣብ ዛሕሊ እዋን ክረክብ ኣሎ፣ ዛሕሊ ተረኺቡ ይበካ ናትካ። ስለዚ ክትሓፍሶ ኣለካ፣ ክተፅርዮ ኣለካ። ካብ ሳዕሳዕካ ተቋፀፀ እዩ። ነቲ ሕርሻ ብግቡእ ክትከታተሎ ኣለካ። መሰሉ ክትሕልዎ ኣለካ። መሰሉ ተሓሊኻሉ ኣይከላካን እዩ። ካብ ሽጉርቲ፣ ካብ ኮሚደረ ምዝራእ ጣፍ ምዝራእ ፅቡቕ እዩ። ብኩሉ ኢኻ ትኸስበሉ። ጣፍ ተሳንካ ሓሰር ትረክብ። ጣፍ ልዑል ጻዕርን ምክትታልን ምስ እተካይደሉ ጽቡቕ ምህርቲ ከም ዝሕፈሶ ዝገለጸ፣ ኣብ 50 ሄክታር ልምዓት ጣፍ ዘካይድ ዘሎ ሓረስታይ ኤልያስ ተወልደ ብወገኑ፣ ብዝረኸቦ ምህርቲ ተተባቢዑ መጠን ዘልምዖ መሬት እናሰፍሐ ከም ዝመጽእ ኣረዲኡ። ከባቢ 50 ሄክታር ሕጂ ለዘን ኣልሚዐ ኣለኹ። እቲ ጣፍ ኣዝዩ ወሳንን ውጽኢታዊን እዩ። ንሪኦ እንድሕር ኮይና ኣብ ሃገርናስ ጣፍሲ ወሳንነት ኣለዎ፣ ባዕልና እውን ባዕልና ክንክእል ንኽእል ኢና። እቲ ቀንዲ ነገሩ ግን ንጣፍ ንኽፈሪ ግን ኣብዚ ሕጂ እዋኑ ናይ ማይ ዘይኮነ ካብ ምስትኽኻል መሬት እዩ። ክትግምጥሎ ኣለካ፣ መሬት ከተስተኻኽሎ ኣለካ፣ ኣስተኻኺልካ ከዓ ናብ ስልኳ ክትቅይሮ ኣለካ። ስልኳ ጌርካ ሽዑ መደብ ትቆርጽ። ኣብቲ ምዝራእ ከዓ ክጽዕቕ የብሉን፣ ምጡንን ናብ ሳሕዊ ዝተጸግዐ እንድሕር ኮይኑ ጫሪዱ ጽቡቕ መጽእ ኣይብሉን። እንታይ ኢና ንርኢ ዘለና? ጣፍ ኣብ ዓዲ ኣምሓራ ዶ ዓዲ ኢትዮጵያ ዶ ገለ እናተባህለ፣ ኣብ ከበሳ ድማ መንደፈራ፣ መራጉዝ እናተባህለ ጥራይ ዝነበረ ጣፍ ዝሰፍሐ መሬት ናይ ኤርትራ ጋሽ ባርካ እዩ። ኣብ ጋሽ ባርካ ክፈሪ ምኽኣሉ ሓደ ካብቲ ተባዕ ዝኾነ ተበግሶ እሞ ከዓ ውፅኢታዊ ብምዃኑ ኤርትራ ብመግቢ ነብሳ ክትክእል እያ ጥራይ ዘይኮነሲ እቲ ኤርትራ ትደልዮ ዓይነት ኣመጋግባ ከማልእ ዝኽእል መሬትን ፈተነን ኢና ንርኢ ዘለና። ኣገናዕ፣ ኣገናዕ፣ ኣገናዕ ነዞም ጀጋኑ ዝኾኑ ሓረስቶት፣ ሊቃውንቲ ናይ ኤርትራ ኣገናዕ፣ እንቋዕ ሓጎሰኩም፣ እንቋዕ ኣብዚ ኣብቅዓኩም ክብል ይደሊ። እቶም ጣይታ ናይ ጣፍ ትብህጉን ትናፍቑን ድማ እንሀልኩም ኣብ ኤርትራ እውን ትሽሻይ ብዝሰፍሐ ክርከብ ከም ዝኽእል ኢና ንርኢ ዘለና። መሶብ ናይ ኤርትራ ጣፍ ከፍሪ እንድሕር ጀሚሩ ድማ ንኤርትራ ኣኺሉ ዝተርፍ ክኸውን ከም ዝኽእል ምግንዛብ የድሊ። እንቋዕ ሓጎሰኩም። ካልእ ከምዚ ጽቡቕ ዜናታት እውን ከነምጽእ ክንፍትን ኢና። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተውሕዱ። ንዓኹም ይበቅዕን ይምጥንን እዩ ዝበልናዮ ትሕዝቶታት ከነምጽእ ክንፍትን ኢና። ኣተባብዑ ነዚ ቻነል 300 ሽሕ ክንገብራ ንፍትን ኣለና። ናትኩም ሓገዝ ግን የድሊ እናበልኩ ምስዚኣ ደርፊ ክገድፈኩም እየ። ደሓን ኩኑ። ባንዴራይ ዘየኽብር ተሎ ተኣለየለይ በሎ ተጸጋዓለይ።